ክቡራት ሰማዕትና ሰማዕቲ ሬድዮ ኤስቢኤስ ሎሚ ዕዱም ኤስቢኤስ ትግርኛ ኮይኑ ዘሎ ኣቶ ወልደ የሱስ ኣማርዩ ንሱ ዳርጋ ልዕሊ ፍርቂ ክፍለ ዘመን ወይ እውን ትዛበዝሐ ክፋል ናይ ሂወቱ ኣብ ቃልሲ ዘሕለፈ ሰብ እዩ። ኣብዚ እዋን ድማ ከም ሓላፊ ወፃኢ ጉዳያት ናይ ሰልፊ ህዝቢ ኤርትራ ኮይኑ ዘገልግል ዘሎ እዩ። ምስ ተመክርኡ እናተሓሓዘ ናብ ስሳታት ሰብዓታት ሰማንያታት ክሳብ ዘለናይ እዋን ጉዕዞ ፖለቲካ ኤርትራ ክወስደና እዩ። ይቐኒልና ወልደ የሱስ ኣማር ስለቲ ትግሃትካን ብጉሩህ ልቢ ድማ ንፃውዒትና ተቐቢልካ ምሳና ከተዕልል ስለ ዝፈቐድካ ይመስግነካ። ኣነ እውን ይቐኒለይ በየነ ንኣኻን ናይ ስቢኤስ ሬድዮን ካብ ኣውስትራልያ ግዳሲ ስራሕ ኢኹም ትሰርሑ ዘለኹም። እዚ ናይ ሎም ኣጋጣሚ ከዓ በቲ 2005 ኣብ ንሜልቦርን መፂና ምስ ስዩቁማ ሚካኤል ዝገበርናዮ ኢንተርቪው ምስ ሽዑቢ ትግርኛ ይነበረን ኤስቢኤስ ብኢንግሊሽ ገ ዝገበርናዮ ነይሩ ማለት እዩ። ንዑየ ዝኻኽረኒ ስለዚ ይቐኒ የለይ። ፅቡቅ ኣራይ እሞ ምልስ ክንብል ኢና ከምቲ ዝጠቐስኮ ናይ ሕጂ እዋናዊ ኩነታት ኣይኮና ንዕልልቲ ዝበዝሐ ዕላልና ናብ ታሪክ ኢና ክንምለስ። ስኻትኩም ከም ቀንዲ ተዋሳእቲ ኣብቲ ቃልሲ ጉዕዞ ናይ ህዝቢ ኤርትራ ከም ቀንዲ ሰባት ከም ምዃንኩም መጠን ብዙሕ ኣፍልጦ ኣለኩም ኢልና ኢና ንሓስብ። ስለዚ ሰማዕትና ቁሩብ ፍልጠት ምእንቲ ክረኽቡ ብቐዳምነት ማለት እየ ብሓፈሻ ድሕሪ ባይታኻ ቁሩብ ግለፅልና እሞ ዳሕራይ ናብ ትሕቶታት ክንኣቱ ኣገዳሲ ስታ እዩ በየነ እቲ ንዝሓለፈ ዘይምፍላጥን ወይ ከዓ ብቕኑዕ ዘይምዝጋቡን ሽግር ኣለና እዩ ማለት እዩ። ሓደ ብዚ ቀረባ ግዜ መፅሓፍ ዝፀሓፈ ፓስ ትወርድስ ኔሽን ሁድ ትብል ብዛዕባ ኤርትራ ሲ እቲ ኩሉ ኤርትራውያን ይኹኑ ካልኦት ዝፅሕፎ ኢትስ ኖት ፌር ብዙሕ ሓቅታት የብሉን ንገለገለ ሸነኻት ናይ ተቓልሲ ናይ ሓምሳታት ናይ ኣርባዓታት ገለሲ ኣንፌር ልትሪት ይገብሩ ይብል እሞ ነዚታት ምርኣይ ፅቡቅ እዩ ብጣዕሚ ፅቡቅ ጌርካ። ኣነ ከምቲ ዝበልካኒ ስመይ ወልደ የሱስ ኣማር ይበሃል ኣብ ኣውራጃ ሰንሒት ሓጋዝ ኣሸራ ትበሃል ዓዲ ኣብ ምፋርቅ ኣርባዓታት ተወሊደ መባእታት ትምህርቲ ከረን ገይረ ማለት እዩ ኣብ መንጎ 61-65 ካብ ኣስመራ ሃይ ስኩል ገይረ ቀዳማይ ዲግሪ ፖለቲካል ሳይንስ ካብ ኣዲስ ኣበባ ወሲደ ቀፂሎ እውን ማስተርስ ዲግሪ ናይ ኢንተርናሽናል ሪሌሽንስ ወሲደ ማለት እዩ። ኣብ ኢትዮጵያ ከለኹ ኢትዮጵያን ሄራልድ ሰሪሐ ብእንግሊዝኛ ጋዜጣ ካብኡ ተረኽበ ካብ 76 ክሳብ 82 ኣብ ቤይሩት ነይረ ማለት እዩ ኣብ ውፃእ ዜና ናይ ተጋድሎ ሓርነት ኤርትራ ድሕሪ ናፅነት ካብ 92 ክሳብ 2003 ከዓ ምስ ዩኤን ኣብ ዒራቅ ሰሪሐ ግን ኩሉ ግዜ ከዓ ውድብ ኣባል ውድብን ኣብቲ ካብ ተስዓታት ጀሚረ ከዓ መሪሕነቱ ነይረ ማለት እዩ ተጋድሎ ሓርነት ኤርትራ ሰውራዊ ባይቶ ካብ 2006 ክሳብ 2011 ከም ኣቦ ወንበር ሰውራዊ ባይቶን ድሓር ሰልፊ ህዝቢ ኢልናዮ ምስ ካልኦት ተፀንቢርና ከዓ ሰልፊ ዲሞክራሲ ብኤርትራ ኢልናዮ ማለት እዩ ንክሳብ 2011 ንሽዱሽተ ዓመት ንገለን ዝኸውን ከም ኣቦ ወንበር ብድሕሪኡ ከዓ ናይ ወፃኢ ጉዳያት ሓላፊ ከምቲ ዝበልካኒ ኣገልጊለ ማለት እዩ። ሕራይ ፅቡቅ እሞ ናብ ድሕሪት ክመልሰካ የ ናብ ሓምሳታት ካብኡ ኢና ክንብገስ ንጉዕዞና ነዊ ማለት እዩ። ኣብ መወዳእቲ ሓምሳታት ባንዴራ ኤርትራ ብመንግስቲ ሃይለ ስላሴ ኣብ ዝወረደሉ እዋን ገና ናይ ጂኒየር ተምሃሮ ከለኹም ማለት እዩ ናይ ተቃውሞ መንፈስ ከም ዝሓደረኩም ኣብታ ብ1992 ዘሕተምካያ ኤርትራ ሩት ኮዝ ኦፍ ዋር ኤንድ ሬፊጂ ትብል መፅሓፍካ ገሊፅ ከለካ እስኪ እቲ ናይ ሽዑ ዝነበረ ወለዶ ከመይ ከም ዝመስል እስኪ ግለፀለይ። ኣብቲ እዋን ፍሉይ ፖለቲካዊ ንቕሓት ነይርኩም ማለት ድዩ ቁሩብ ምዝ ናይ ዝሕጂ ዘለና ወለዶ እናነፃፀርካ እንታይ ዝመስል እቲ ኣብኡ ዝነበረ መንእሰይ? መቸም ብታ ባንዴራ መጀመርካ ዓብዪ ክሳ እዩ እቲ ጉዳይ ምክንያቱ ኣበርክቶ ናይቲ ናይ ባንዴራ ምንባራን ድሓር ከዓ ባንዴራ ብምስ ወረደት ተላዕለ ሃገራዊ ስምዒት ብጣዕሚ ዓብዪ ነይሩ ማለት እዩ። ካብ 52 ክሳብ 58 ንሽዱሽተ ዓመት እያ ፀኒሓ ለሓር ባንዴራኹም ወሪዳ ምስ ተባህለ ከቢድ ስምባደ እዩ መፅ ተረኺቡ ማለት እዩ። ወላቲ ዘይደልያ ዝነበረ ሽዑ ክደልያ ጀሚሩ ናይ ኢትዮጵያ ተስፋታት እቲ ኣንድነት ትሕስዎ ዝነበረ ተዓዲ ፀባን መዓርን ዘይምዃና ኢትዮጵያ
ድሕረት ናይ ኢትዮጵያ ርእዩት ህዝቢ ኣዝዩ ሰንቢዱ ማለት እዩ። ወላቶም መራሕቲ ናይቲ ካልእ ምንቅስቃስ ዝነበሩ ገዲፎሞ እዮም ማለት እዩ፣ ወይ ከዓ ልቦም ቀይሮም እዮም። ተላባይሩ መራሒ ናይቲ ካልእ ዝነበረ ብሓምሳን ሓሙሽተን እዩ ካልእ ቀይሩ ርእቱ ቀይሩ ማለት እዩ። ሽሉ ግዜ ሕጂ ቀሊል ኣይነበረን። ንዓና እዚ ኩሉ እቲ ሻቅሎታት ናይ ህዝቢ ይመፀና ነይሩ፣ ይረአየና ነይሩ ማለት ይስምዓና ነይሩ። ኣቦታትካ ዘረቡ፣ ኣያታትካ ዘረቡ፣ ዝኩሉ ነይሩ ማለት እዩ። ስለዚ እቲ ንቕሓት እኳ እንተዘይበልናዮ እቲ ናይ ተቃውሞ መንፈስ ዝበልካዮ ሓቂ እዩ። እቲ መንፈስ ላዕሊ ሰዲድዎ ማለት እዩ ነቲ ጉዳይ። ሕጂ ፍልይ ዝበለ ድርኢቶታት እዩ ማለት እዩ። ከምዚ ናይ ሕጅን ናይ ሽዑን ሃዋህ ናይ ሽዑ ንበይኒ እዩ ማለት እዩ። እዚ ኩሉ ዝፀልወካ ንኣብነት እቲ ምቕባፅ ናይቲ ስርዓት ምቕባፅ ናይ ኢትዮጵያ ሎሚ እውን ምቕባፅ ኣሎ ካብ ናይ ህግደፍ ማለት እዩ። ግን ክሳብ ዝሰጋገር እቲ ናይ ቃልሲ መንፈስ ንበይኑ ምዃኑ ትርኢኻ ማለት እዩ። ግዜ ከምዝወስደሉኻ ትርኢ። ንሕና ሽዑ ግዜ ኣብ ከረን ብሕልፊ ከረን እየ ተማሂደ ክሳብ ሻምናይ ክፍሊ ከረን ንሃገራዊ ናፅነት ሓያል ክስታይ ነይርዎ ማለት እዩ። መጀመርያ እተን ዓበይቲ ሰልፍታት ንናፅነት ዝደልያ ወይ እውን ኣብ ፌደሬሽን ዘብፅሓ ሰልፍታት ካብተን ሰለስተ ስተን ክልተ ተን ዝዓበያ ከየን ከረን እየን ተቆይመን ማለት እዩ። መደበራተን ከረን ነይሩ፣ መራሕተን ከረን ነይሮም። እብራሂም ስልጣን ዝኣትወሉን ዝወፀሉን ቤት ፅሕፈት ንሪኤ ነና ማለት እዩ። ኣብ ኤለመንተሪ እናተማሃልና ራቢጦ እስላምያ ያው ነራ ማለት እዩ። ድሓር ብሎክ ኢንዲፐንደንሳ ዝኾነት ምስ ካልኦት ሓዳስ ኤርትራ እውን ናብኡ ነራ ማለት እዩ፣ ፕሮ ኢታልያ ዝነበረት። ስለዚ እዚታት ዓብ ፅልዋብቲ ከባቢና ነይሩ ማለት እዩ። ነቲ ንቕሓሲ ኩሉ ህዝቢ ብሓንሳብ ኣይኮነን ነቒሑ፣ ግን በቲ ወፅዓን በቲ ፅልዋታትን ቀስ ኢሉ ዝመፀካ ማለት እዩ። ብኡ መጠን ግን ናይ ማሕበር ሕብረት ምስ ኢትዮጵያ ዝብል ዓብ ክስታይ እውን ነይሩ እዩ። እሱኻ ክፀልወኩም ኣይከኣለን ማለት ድዩ በቲ ዝገብሮ ዝነበረ ጎስጓሳት ወይስ ኣብቲ ቀፅሪ ናፅነት ኤርትራ ዘተኮረ ወገን ኢኹም ሞር ኣዘንቢልኩም ኣብቶም ንኣሽቱን ዓበይትን ከመይ ትፍልሊ ነይሩ ማለት እዩ? እቶም ዘርከብ እቲ ዘርከብናሉ መወዳእታ ሓምሳታት እንድዩ ሕጂ ሓምሳን ሸመንተን ባንዴራ ክትወርድ ከላ ገለ ኢና ንርከብ ዘለና ማለት እዩ። ሓምሻይ ክፍሊ ገለ ከለና ማለት እዩ። ሽያድሻይ ክፍሊ ነይረ ሕጂ ባንዴራ ዝወረደትሉ መዓልቲ። ሕጂ ንዓና ንሱ ይርከበና እንታይ ዳ ርኪብና ናይ ጣዕሳ ግዜ ኣሕሊፍና ብጌጋ ሕሊፍና ዝብል እቲ ሕማቅ ፅልዋታት ዝነበረ ማለት ኣንጻር ሃገራውነት ዝነበረ ናይ ኣርባዓታት መወዳእታ ኣርባዓታት ሓሊፍ እዩ ግዜ እዩ። ሕጂ ንዓና ዘርከበና ናይ ጣዕሳ ግዜን ናይ ምጉርምራም ሰዓትን ኢና ኣርኪብና ያ ነቲ ወላቶም ወለድና ኮኑ ወላቶም ዓበይቲ ሕዋትና ማለት እዩ። ሕጂ ዘነቃቅሕ ባይታ እዩ ነይሩ። ወላቶም መምሃራን ወላቲ ባብ እንዳ ድኳን ኬትካ ትርእዮም ኣብ ዝኾነ ብዛዕባ ተጠሊምና ሕማቅ ረኪብና እንታይ ንግበር ዝብል ስምዒታት እዩ ነይሩ። ብሕልፊ ከብ ከረ ንብላ ኣለኹ ማለት እዩ። ምክንያቱ እዚ ኩሉ ስለ ዝነበረ በዓል ሱዳን ነፃ ወፅአን 1956 ሕጂ ካብ ሱዳን ዝመፁ ንኸረን ዝመፁ ብዙሓት እዮም ማለት እዩ። ከይዶም ዝምለሱ ኣብ መደኒ ከተን ዝሰርሑ ብዙሓት ነይሮም ማለት እዩ። ካብ ከረን ከይዶም መላለሱ ነፃ ወፅያ ሱዳን ባንዴራ ገይራ ዝብሉ ኣለዉ ማለት እዩ። እቶም ዓበይቱ እንድፀሉ ካይሮ ተማሃሮን ካብ ኤርትራውያን ማለት እዩ ማሕበር ገይሮም ከዓ ዝፅልዋታት ዝጀሚርዎም ነይሩ። ንሕና ከዓ ንሰምዖ ነና እቲ ይመፁ ከዓ ማለት እዩ ካብ ከባቢና ስለ ዝኾኑ እዚ ኩሉ ክንነብር ነይሩ። እቲ ምንቅስቃሳት ናይ ተማሃሮ ኣስመራ ናይ 57 ይስማዕ ማለት እዩ። ተማሃሮም ከምዚ ገይሮም ኣብ ቀሃስ ተኣሲሮም ይበሃል። ጀነራል ስትራይክ ናይ ሰራሕተኛታት ናይ 58 መጀመርያ ግዜ ደም ዝርእና ኣሎ ማለት እዩ። ተኽሱ ነይሩ ብቲ ኣብ ከተማ 3 58 ልክዕ ከ እዛ ወርሒ እዚ ኣስሳ ዓመት እቲ ጉዳይ ማለት እዩ። ሕጂ ሲ ደም ርኢና ሽዑ እታ ባንዴራ ክትወርድ ዝወረዘትሉ መዓልቲ እውን መምህርና ምርስዩ ነጋስ ዝበሃል ኣብ ክላስ ኣትዩ በቃ ነዚ ስምዒታት ናይ ንእሽተይ ከለካ ዝያዳ ክስታይ ዝገብር ተዛሪብና ማለት እዩ።
ክብረትና ሎም ተቀንጢጡ እትኩል ዝነበረና ሎም ጠፊ ብለና ማለት እዩ ሓርናይ ባህታ ሓጎስ እጅግንነት ናይ ሰንጋል ሓዉ እንታይ ከም ዝበሎ ጸሊም ተመን እንድሕሪ ነኺሱ ዝበሃል ሽዑና ፈሊጥና እያ ማለት እዩ ሕጂ እቲ መላዓሊ ክሓያል እዩ ነይሩ እቲ ተኸብቲ ከባቢ ኣብ ኩሉ ቦታታት ይለዓል ነይሩ ካብ ኩሉ ግን ኣብቲ ከባቢና ሓያል እዩ ነይሩ ራይ ኣብ ከምዚ ሃዋህው ከለካ ኢኻ ናብ ሃይ ስኩል ናብ ኣስመራ መፂኻ ማለት እዩ ኣብ ካልኣይ ደረጃ ኮንካ ናብ ትምህርቲ ልኡል መኮንን ከምዝተምሃርካ ስለዚና ሕጂ ኣብቲ እዋን እዚ ግዜ እዚ ሽዑ ግራፊት ንሰርሕ ነርና ብቲ ከተማ ኮይና ማለት እዩ ንፅሕፍ ብስምዒታት እዚ ዝሓምሳን ሾመንተን ኣብ ሻድሻይ ክፍሊ ከለካ ኸ ኣይትሓስቦን ኢኻ ማለት እዩ ዓሰርተ ኣርባዕተ ዓሰርተ ሓሙሽተ እዚታት ክገብር እንከሎ እቲ ንርብሸኒና እቲ ፖሊስ ማለት እዩ በስ ኣብ ስከረን ዝነበረ ፅሒፍና ንዝርግሕ ወረቅቲ ትም ኢልና ንድርቢ ክልተ ሰለስተ ቃላት ዘለዎላ ይኹን ማለት እዩ ነቲ ንቕሓት ናይቲ መንእሰይ ዘላዓል ከዓ እቲ ሃዋህ ምዃኑ ፍሉጥ እዩ ማለት እዩ ናይ ኣራብ ሪቮሉሽን ከዓ ጀማል ዓብደናስር ወዘተ ከዓ ተላዓይሉልካ ኣሎ ማለት እዩ ሽሩ ግዜ ዴሳውነት ከዓ ኣሎ ሃገራት ከዓ ነፃ ክወፃ እየን በብቦትኡ ኣፍሪካ ኣና ዝንእሰ ሃገራት ምውፃእ እየን ንዓመታ ክትወፅእ እያ ዝበሃል ከዓ ነይሩልካ ማለት እዩ እዚ ኩሉ ይገብር ነይሩ ማለት እዩ ነቲ ስምዒታት የላዓል ነይሩ ኣብዚ ናይ ሕጂ ተመፃና ግን ልክዕታ ናይ 58 60 ዝነበረ ሞ ከዓ ዘይተዳለወ ገናት ህዝቢ ብምሉእ እውን ዘይተዳለወ ምናልባት ሓደ ክልተ ውሑድ ክኸውን ንኽእል እምበር ብምሉእ ይኮነን ማለት እቲ ህዝቢ ውሑድ እዩ ነይሩ ሽዑ ኢንፋክት እቲ ዝርኺት ክገብር ዝኽእል ስለዚ እቲ ተጠሊምና ዝብል መድረኽ ልክዕ እቲ ናይ ስሳታት መጀመርያ ስሳታት መወዳእታ ሓምሳታት ዝነበረ እዚ ሕጅት ዘሎ ኮይኑ ይረኣየካ ማለት እዩ ኣፍኮርስ እቲ ናይ ሕጂ ወለዶ ፍልልዩ ብዙሕ እዩ ወላ ንቕሓት ክህልዎ ይኽእል ሶሻል ሚድያ ብዙሕ ስታይ ኣለዎ ግን ገና ኣብ ናይ ምስግጋር መድረኽ ኣሎ ተጠሊም እዩ ኣፍኮርስ ከምቲ ተጠሊምና ዝበሃል ዝነበረ ናይ ዓበይትና ናይ 58 ናይ 60 እሱ ከዓ ተጠሊመ ጥራይ ይብል ኣሎ ማለት እዩ እቱ ይኩሉ ውግኣት ምስ ሱዳን ዶ ምስ የመን ዶ ምስ ኩሉ ምስ ኢትዮጵያ ዶ ተገብረ ነቲ ተስፋታት ናይ ናፅነት ድሕሪ ናፅነት ራህዋ ተረኪቡ ተወዲኡ ይኮብል ነይሩ ማለት እዩ ድሕሪ ናፅነት ኩሉ ጥቃልሲ ከም እተወድአ ተወሲዱስ ንናትካ ክትገብር ሂወትካ ክትገብር ትምህርትካ ክትገብር ሓዳርካ ክትገብር ዝሓስብ ዝነበረ ተጠሊሙ ማለት እዩ ምናልባት ስለዚ ኣብዚ ተመሳሳልነት ርኢና ኣለና ስለዚ ካሕፅረልካ ምናልባት ናብቲ ናይ ልኡል መኮነን ዝነበረካ ሂወት ክወስተቀ ኣብዚ ኩነታት እዚኢኹም ዘለኹም ብዙሕ ተቃውሞታት ሰላማዊ ሰልፍታት እውን ይግበር ነይሩ እዩ ኣብ ልኡል መኮነን እንዳተምሃርካ ከለካ ስለዚ ኣብኡ ዝነበረ ኩነታት ቅሩብ ገለፀለይ ኣብቲ እዋንቲ መነመን እዮም እቶም ቀንዲ ኣብቲ ናታትኩም ሂወት ፅልዋ ዝነበሮም ኣብ ፖለቲካዊ ሂወትኩም እውን ቅሩብ ድፍኢት ዝገብሩ ዝነበሩ እቶም ዕንቱራት ትብሎም በዓል መን እዮም ንነብስካ ወስኽካ ማለት እዩ መቸም ካብ በስከረን ስመራ ምስከድና ውሑዳት ኢና ከድና ማለት እዩ ካብ ብዙሓት ዝነበርና ካብ 85 86 ዝነበርና ሲ መጀመርያ ክልተ ድሓርካ ክልተ ተወሲኮም ኣርባዕተ ኢና ሓሊፍና ማለት እዩ ንሻታ ሸዓይ ሕጂ ምስከድና ብሕልፊ ብፃይ ናነን ኬል ጋብር ናነን ኢና ማለት እዩ ሰንቢድና ምክንያቱ እቲ ብስመራ ብከረን ዝገብሮ ዝነበርናስ የለን ተማህራይ ትመንእሰይ ስከምኡ ይ ኣይዛረብን ባንዴራና ወዲቃ ውሪዳ ኣይብልን እዩ መንግስቲ ኤርትራ ባሃል ነይሩ ክሳብ ግንቦት 59 ንሕና ብስመራ ምስከድና መንግስቲ ኤርትራ ተቐይሩ መምሕዳር ኤርትራ እዩ ተባሂሉ ንወስዱ ባጀላ ንሱ ፀሊእናዮ ነቲ ባጀላና ፀሊእናዮ ማለት እዩ ምክንያቱ መንግስቲ ኤርትራ ዝብል ባንዴርኡ ሒዙ ዝነበረ መምሕዳር ምስ በልዎ ዝያዳ ስምዒት ነይሩ ሕጂ ነዚ ዝዛረብ ስኢና ማለት ላዕል ፈቲና ሽዑ ዳርጋ ንካልኦት ኣይንፈልጥን ስምዒታቶም ግን ናይ ክልቴና ብሕልፊ ስታ እዩ ነይሩ ሓያል ነይሩ
መቀያርውን አምጺው ክብል ኸይል ማለት እቲ ሉሉ መኮንን ካብቶም ሽዑ ዝነበሩ ልክዕ ደቂ ምስክላሰይ ዝነበረ ሲሎም ዋሚካኤልን ወለ ዳዊት ተመስገንን ይርከብዎም ማለት ሃይለን ሃይለ ወልደ ትንሳኤ ሃይለ ወልደ ትንሳኤ ሃይለ ሃይለ ማርያም ንብሎ ኔና ሽዑ ሃይለ ወልደ ትንሳኤ ሙሴ ተስፋ ሚካኤል ኢሳያስ አፈወርቂ በረኸት ህብረ ትንሳኤ በረኸት ኣከትብሉ ወቅቲ ኣብኤውሮጳ እዩ ዝነብር ክልተ መናቱ ከዓ ነይሮምና ማለት እዩ ኣብቶምን ዓንዶምን ዝበሃሉ በብ ክልተ ኸይድና ዓብድርሕማን ምህሪ እውን ነይርና እዚኦም እዮም ማለት ኣብቲ ታሸዓይ ቁሩብ ኣይተረኣየን ኩላትና ብታሸዓይ ኮና ጀሚና እቲ ሌላ ግን ኣብ መወዳእቱ ክሳብ 65 መራሕትን ጸለውትን ዝበሃሉ ዝሓተትካኒ ማለት ትሽማሲ እዚኦም ይርከብዎም ነይሮም ዝያዳ ከዓ እዚኦም እዮም። ስለዚ እዚኦም ወደብቲ ዲኹም ነርኩም ነቲ ሰላማዊ ሰልፍታት ዝግበር ዝነበረ ከመይ ኹም ትወዳደቡ ነርኩም ብፍላይ ኣብቲ ፖለቲካ ንኤርትራ ማለት እዩ እጅቲ ምውዳብ ንኣብነት ጀብሃ ምህላዋይ ንፈልጥ እንስሳን ሓዘን መስከረም ታሸዓይ ክንጅምር ከለና ግን እዚታት ንገብር ነና ማለት እዩ እዚ ኩሉ ምላዓል እዚ ባንዴራና ጠፊያ ውሪዳ መንግስትና ኣልጊሶም ምምሕዳር ኢሎምና ዝብል ስምዒታት ምላዓል ነይሩ ጀብሃ ኣላ ከይተባህለ ድሕሪ ክንደይና ሰሚዕና ማለት እዩ ናይ ጀብሃ በቲ ስምዒት ንኣብነት እቲ ዝዓበ ሰላማዊ ሰልፊ ንሕ ዝገበርናዮ ሽዑ ታሸዓይ ከለና ማለት እዩ ብግንቦት 62 ዝገበርናየ ነይሩ ዓብ እዩ ሕጂ ኮሚቴ ነበረናን ገለ ይነበረናን ማለት እዩ ንኣብነት ኣነ ምባል ፀገም እዩ ኣነ እንታይ ይገብር ወረቐት ፅሒፈ ሰብቲ ሞኒተራት ኣብ ኩሎም ታሸዓይ ክላስ ዘለዉ ዝፈልጦም ትውኖ ዝበልኩ ማለት እዩ ናይንስ ግሬ ደርስካት ዝበዝሐ ቁፅሪ ምሉል መኮነን ሽዑ ወሲዳ ማለት እዩ ንሱ እውን መቐይሮም ስኢሉ እዩ 150-170 ዝነበሩስ ዳብል ኮይና ሽዑ ዓመት እዞም ዳብል ዝኾኑ ከዓ ሓያል ክስታይ ስምዒታት ኣምፂኢና ማለት እዩ ምስቲ በዓላንዚ ምህላውና ኣብ ርእሲኡ ግን እታ ልኡል መኮነን ትበሃል ንርእሳ ናይ መንግስቲ ኤርትራ እያ ቀሃስ ትበሃል ከዓ ንቀዳማ ኢለ ስላሴ ትበሃል ከዓ ሃይ ስኩል ነይራ ማለት እዩ ናይ ኢትዮጵያ እያ ሕጂ እታ ናይ ኢትዮጵያ ብኤርትራ ዘይትግደስ ዓይነት ጌርካ ምውሳድ ነይሩ ማለት እዩ ክሳብ ወላ ሰላማዊ ሰልፊ ገይሮም ከለዉ 57 ናይ ኢትዮጵያ በቃ ኢትዮጵያ ዝደልየቶም ዝኣትዎ ዓይነት ንሕና ግን ወከልትና ኤርትራ ብቃሃስ ኣበልውል መኮነን ብኣጋጣሚ ዲኹም ተፈጢሩ ብኣጋጣሚ ኣይ ማለት እቲ ላቦራቶሪ ቱልስ ንኣብነት ዘይነበሮ ቤት ትምህርቲ እዩ ድኽነት ነይርዎ እቲ ናይ ልኡል መኮነን ድኻ እዩ ኢትዮጵያ ትሕግዞ ናይ ቀዳማዊ ኃይለ ስላሴ ግን ንኮ ተሰሊፎም ባንዴራ ዘውርዱ ዩኒፎርም ገለ ዝኽደኑ ዓይነታት ነይርዎ እዩ ሓለፋ ነይርዎ ናትና ግን ድኽነት ነይሩ ሕጂ እቲ ድኽነት ኣብቲ ቢተርነስ ኣብቲ መሪርኩ ስምዒታት የሕድረልና ነይሩ ሕጂ ነቲ ሰላማዊ ሰልፊ ከመይ ተካይድዎ ከመይ ትሰርዕዎ ዝበልካኒ በየነ ካብቲ ስምዒት ተላዒልና ስምዓ ስከስክንታይ ትገበርና ሓይሽ ዝብል ስለ ዝኾነ ተቐዳመይቲ ናይ 62 ግንቦት ብልብል መኮንን ዓባይ ዝገበርናያ ሚኡ ብስሳን ሓዘን ሳመርስ ብባይቶ ከይደ ማለት እዩ ኣነ ኣትየ ካብካ ምናይ ክፍሊ ዝወዳእ ኩሉ ግዜ እዩ ኣስመራ ንመጀመርያ መፅስ ኣባይቶ ክፅሕፍ ውዒለ ማለት እዩ ዝበሃል ዳሕራይ መዓልቲ ተኸላይቲ መዓልቲ ምእታው ከልዮምኒ ካብትካይ ትፅሕፍ ኣለካ ኢሎም ማለት እዩ ግን እንታይ ሰሚዕታ ዝኣት ኩላ መዓልቲ ባጀት ናይ መንግስቲ ኤርትራ 18 ሚልዮን ብር ክኸውን ዝነበሮ 17 ሚልዮን ኮይኑ ሕጂ ሃይለ ስላሴ ሓገዝ ክህበኩም እዩ ተባሂሉ 1 ሚልዮን ምስ ተባህለ ኣባላት ናይቲ ባይቶ እቲ ሓደ እስቲፋኖስ ዝበሃል ሽም ኣቦኡ ከይፀሓፍኩ ክሳብ ሕጂ እውን ከይሓዘትኩን ከይፈለጥኩን ነብር ኣለኹ ካብ ደቀ ምሓረ ሬፕረዘንታቲቭ ዝነበረ እዩ ካልእ ምስግና ገብረ ዝግ ነይሩ ዝያዳ ተዛረቡ ሽዑ መዓልቲ ማለት እዩ ንሕናስ ንኢትዮጵያ 72 ሚልዮን ንእውዳ ናይ ጉምሩክን ናይ ፈደራል ቀረፅን ወዘተ ስለዚ ስከመይ ገይሩ ሃይለ ስላሴ 1 ሚልዮን ይህበና ኢሎም ይዛረቡ ነይሮም ቆፀራ ገይሮም ማለት እዩ ን2062 ሕጂ እታ ቆፀራ ጋጣሚ ኣብ ግንቦት ናይቲ ባጀት መዓልቲ ግንቦት ነይራ ሕጂ ነዛ ወረቐት ሰላማዊ ሰልፊ ባይቶ ከይድና ንግበር ዝብል እያ ማለት እዩ ኣብ ኩሉ ሞኒተራት ምስተኽዋ እዚ ኩሉ ተማሃራይ በቃ እታ መዓልቲ እቲኣ ደገ ወፅ እዩ ደገ ወፅኢና እንታይ ንግበር ኢልና
ቀዳማዊ ስላሴ ከሐንቲ ፈልጦኒም በእማን ነው ጻዮም ኢልና ከድናዮም ማለት ከድና በእማን ነው ጻዮም ዳርጋ ዊሊያም ሬዲ ወኔሮም ኮኑ ሆሉ ሆንዳ በልና ናጽነት ድሊና ሐግዝና ኢልና በባይቶ እንዳ ድጎየና ማለት ሐሊፍና እዚያ ዘለዓለቶም ሰባት ህይወቶም ሲ ገርመካ ይብዛሐት مع بيت خينهم بزا مع التزياء يعني انا ايرترا فليت اياتي قاسنا ايرترا اتي يزبلو بزحات يوم ناس انات تلينا حقزنا واللاوي تمسقن زوز اياتا كمخنا من كيد كلنا كون دابلنا تأثيرنا مجم كازيرو مسولين زاعتوي قل زاعتوي بمايك اندستاي غيرو زعبي من لعلا سامسي ودحريو تناي سسان عمشتن زقد زعبي مالتي امبر عامت عامت نقبلني النابلو المكونة بسسان حمشتن كعباي سلف اسلام او سلف غيرنا زياغن مديبنا يا مالتي وكم توم كبلاكاز انا حكو سمات ابحد قزان ركبولن كبني النابلي ناي كيل قابل زدك سلو قزان كبنينا او تأكبنا وراء اغتل صحصف تخل نقبر مالتي تيل جبهاي كنان سرعتنا جبهة ويكاخب جبهة رخنا أخب كرن مسكدنا زنبرونا زحبرونا نيرو قل سرعتها يكوننا نقن أخساب سستان حمشتن سبونتينيس كتب له تخيلتي بس نقور النبرنا سلوخة بعون اشتي نقراتيو أجبنا هو عينتيو ناي سمعت عينتيو قلتي سلواناتو كساب حجون بزحسب زي ستاي زي سيستب هلالو نايس السان كلتن نايس السان حمشتن سلامة وسلفنا إلو المكونن كابتي نايس الرحتين بحمسان شو منتن تقبري نايك أحس حمسان شو عدتن تقبر زي وحديو نيريز كنا بزي بجيكاتي كباخاتكم زي بقسنا بر تبقسطات بناي دق كم ناي حركاوي نجبها متتاويت الوان يرودينا من التكي بين افتا كابري قفنت تبل مصحفو بزعباتي ناشو سلامة وسلف قلت كله بعلتك وحدو جوز امسولو ابلات حركه عبي تراكم زنبورم يتجلص مسخاتكم ركب نيروم دوزم كم زم امسولو نغره من قد خاون ابت وانت زنبوركم بعلتك وحدو بصوتن تغادل حرنت ايرترا مسوم زنبوركم ركبن زمدنان كمي كم زمسل صلو اما انتي نيرو هو سان حدن سان كلتن ولا ما يحتاج عاي ودانالو جميركا كن خابو تفليو سلامه وسلف عينبرن مساتهم مقات امر كبز بهالينه ورنا اذا جوجل زيا تنايلو المكن نبينا سايت غبرونيرا مالتي تسرعونيرا مساتهم ركب غيرنا نغبرو نغير فصوم عينه ورنا مالتي زخون خباناون ركب عينه ورون مس توكو يحلقو مس زخون خالص عينه ورنا حجي ابتناي تكيبينون امود اساس سانكلتن فيدريشن كورس كله بس مرة سلامة وصل صخم التقبرة حيف الله مالاتيو عجز نحنا يبين فلتانينا مالاتي عجز المكونن كأغلو شعو قزي نعات رايزت أمت سلامة وصل صخم التقبر كقبر مالاتيو أقات عام بين حليفات النازي هاي فلتكون قلنا أب حمسان تشعاتن سسان سمرا كايرو مستقبرة خواب سمرا خمس قبرو زنوورو نفلتني إن نسمعني إنا مالاتيو this is 61 to 60 سن حمشتن قل تدومينانت سنتر ناي منقصاص ناي نايشتن بلو ايتم بيت مرتتات لول ما كنا نينيرو تكو يحدقو مسوم مسرع ملب سرح زنبري مستي بابتي زنبرو نالبات نصلو خون خيل مالتي مخروم كم زنقبر ابت سلامة وسلف قل ابتسلام اوصل فتات ناي 61 65 ذا فستان حمشتن زلو اين ورنان تي ركب اين ور انو دهان ابتي وان كنت زاكل ادمان سلام اوصل فن كتكايدو بخالكم قربنا هيل سلاسي منغسي كساب حجاب ايرترا كابستر اي منغستا زياده نا يرى افللي يتصاور نيرو كبحالي كالدو مالسي كم عينت دفيركم ناهي لسلاسي زاكل كتو تقوم قلب سلامة وسلف انجلن تتصاورنت ناي الرأي فللي نيرو مالت ديو خنبل نخلدينا فللي يتصاور نيرو مالت ابيتيوبيا انتاي كم زقبر زنبرين مالت بزحي كنبلوي نخلن قل فمالي سنحن تقوم تخلنا وتدخامنا يتسرعات كم زنبرين فلت قل بإيرترا
ብመጠኑ ይፃወሩ ከም ዝነበሩ ርግፅ እዩ ማለት እዩ ወላ ይፈርሕዋ ነይሮም ንኤርትራ ኣኽቢሮም ውን ርእዋ ነይሮም ማለት እዩ። ምክንያቱ ብፀዓዱ ትግዛእ ዝነበረት ግዛኣት ሕጊ ትፈልጥ ፍርዲ ፈሪድካ ሳይ ዝግበር ኩሉ እዚ ይረኣዮም ነይሮም ማለት እዩ። ሕጂ ሱራት ብክብሪኦም ዝተሓዘ ነይሮም ዋላ እቲ ሃቢያስ ኮርፐስ ንበይ 48 ሰዓት ኣብ ቤት ፍርዲ ምምፃእ ወረቐት ከይሓዝካ ምእሳር ገለ ዝብል ነይሩ እቲ መጀመሪኡ ማለት እዩ። ካብ ኣርቲኮል ዘይችታት እንዳተባህለ ዝበላሾ ንሱ እንተበላሽዩ ከሎ ተኣስረ ኣብ ቤት ፍርዲ ተፈሪዱ እዩ ሳይ ዝኸውን ማለት እዩ። ስለዚ ነቲ ሰላማዊ ሰልፍታት ኣፍቂዶም ኣይኮንና ንገብሮ ነና ግን ምስ ተኣሰርና ከዓ ንወፅእ ማለት እዩ። ምናልባት ከምዚ ሕጂ ንሪኦ ዘለና ናይ ከባቢና ሃገራት ኣይኮነን ሽዑብ ኢትዮጵያ ሽዑብ ትፍርሒ ናይ ኤርትራ ነይርዋ መምህራን ካብ ኢትዮጵያ ዝመፁ ከይተረፉ የክብር መጠበቂያ ተባሂሎም ማህያ ዝያዳ ወስዱ ማለት እዩ። ንኤርትራውያን ኢምፕሬስ ክገብሩ ንኤርትራ ኣብ ክስከይትሓፍር ኢትዮጵያ። ስለዚ እቲ ጥንቃቐታት እቲ ኣትሊስት ክሳብ ስሳን ገለ መሌታት ፀኒሑ እዩ ክብል ዝኽእል እዩ። ስለዚ ንሱ ሓጊዝኩም እዩ ኤስቢኤስ ትግርኛ ኣራይ ናብቲ ኣብኡ ዝነበሩ ቀንዲ ሰባት ክንመፅእ ናብቲ ልኡል መኮን ብናትኩም ግሩፕ ዝነበሩ ማለት እዩ ቲ ሰላማዊ ሰልፍታትን ናብቲ ፖለቲካዊ ምንቅስቃሳት ንጥፋት ዝነበሩ ብፍላይ እዚ ናይ ሎሚ ናይ ሕጂ ፕረዚደንት ኢሳያስ ኣፈወርቂ ካብቶም ቀንዲ ብፆትካ ምንባሩ ኣብ ዝተፈላለየ ኣጋጣሚታት እውን ትገልፁ ኢኻ። እስኪ ብዛዕባ ናይቲ እዋን ኢሳያስ እንታይ ይመስል ሃገራዊ ኣመለኻኽትኡ ከመይ ከም ዝነበረ እስኪ ብግሉፅ ንገረና። እንታይ ዝመስል ኢሳያስ ናብኡ ድሕሪት ምልስ ኢልና ክንሪዮ መቸም እዚ ከቢድ እንድዩ ቀሲልካ ምርመራን መፅናዕትን ዝያዳ ምጉርጓርን ከድልዮ እዩ ማለት እዩ ቀሲልካ ተሓቅታት ብምሉእ ክስታይ ንምግባር። ኣነ ግን እቲ ናይ ሽዑ ግዜ እንድዩ ፍሉይ ዝገብሮ ነገራት ኣይነበሮን ማለት እዩ። እቲ መጀመርያ ወላ ሓንቲ ካብቶም ሓንቲ ዘይፈልጦ ዓይነት እዩ ነይሩ ማለት እዩ ክርዮ ከለኹ ሓንቲ ዘይፈልጦ ክትብል ከለካ እንታይ ማለት እዩ? ማለት ሲ በቲ ባንዴራና ወሪዳ እዚ ተገይሩ ካብ ዝብሉ ኣይነበረን ማለት እዩ። ሕጂ ኣብ ሓደ ክላስ ምስ ሚካኤል ጋብር እዮም ኮፍ ብሉ ነይሮም ቦታ ፀቢብሉ ልኡል መኮነን ሲ ኣብ ስኮላ ሴታ ናይ ደቂ ኣንስትዮ ቤት ትምህርቲ ትየገመንን ቤት ትምህርቲ ኣብኡ ሓንቲ ክላስ ናይ ልኡል መኮነን ነይራ ኣብኣ ነይሩ ማለት እዩ ምስ ሚካኤል ጋብር። ስለዚ ካባካትኩም ፍሉይ ኢሎም እዮም ነይሮም ማለት ካብቲ ልኡል መኮነን እወ ግን ናብ ይመላለሱና እንድዮም እወ ኣብወ መፅኦም ምሳይ ገብሩ ታሸዓይ እዚ ዓሽራይ ግን ኣብ ሓደ ክላስ ምሳይ እዩ ነይሩ ማለት እዩ ሓደ ክላስ ነና ሕጂ ብዓሽራይ ብሓደ ክላስ ከለና ልዳዊት ኣሎ ወዘቴ ተተንሲእና መምህር ምስ ከደ ኣብቲ ቅድሚት ሓሊፍና ብዛዕባ ኤርትራን ብዛዕባ ነፃ ዝወፀ ሃገራት ንኣሽቱ ሃገራት እቲ ህዝቢ ናተን ካብ ናይ ህዝቢ ኤርትራ ዘይበዝሕ እንዳበልና ኢና ክሳይ ንገብር ማለት እዩ። ሮተር ክላብ ዝፀሓፎ መፅሄታት ኣምፅና ንንብብ ልወለላዊትን ኣነ ንዝከረኒ ብዙሕ ስታይ ንገብር ኣብታ ክላስ ክሳብ ክንዲዚ ኣይነበረን ማለት እዩ ኢሳያስ ሽዑ። ግን ቲስኮር ካ ሽዑ ዓመት እዮም መፅኦምና ማለት እዩ 63 ሕጂ ሓንቲ ቡለቲን ብእንግሊዝ ሓንቲ ጋዜጣ ክፅሑፍ ኢኹም ኢልና ማለት እዩ ሓደ መምህር ፒስኮር ጆርጅ ብላክማን ንብሉ ዓርኪ ኮይኑ ንላሓር ሕጂ ጋዜጣ ከዓ ኣዋር ቮይስ ኢልናያ እቲ ኣርእስታ ዝፅሑፍ ኢሳያስ ነይሩ ማለት እዩ። ምክንያቱ ኢዱ ፅቡቅ እዩ ወይ ከዓ ክፈት ፅቡቅ ሳይገብር ነይሩ ሽዑ ማለት እዩ ምስኣል ዓይነት እውን ፈት እዩ ብዝናይ ኣዋር ቮይስ ሕጂ ቀይሐ ፅልምን እንዳገበረ ገብረ ሓን ገሊኡ ሰማያዊ ገሊኡ ቃ ቀይሕ ገሊኡ ወዘተ ማለት እዩ። ብኣጋጣሚ በቲ በታ መፅሄት እትያ ሰላማዊ ሰልፊ እውን ክንገብር ንሓስብ ስለ ዝነበርና ኣነን ምክኤልን ተኣሲርና ማለት እዩ ኣጂብ ስመራ ተኣሲርና ሰለስተ መዓልቲ ቅጥቂጦምና ነዛ ኢሳያስ ፅሕፈ ኣዋር ቮይስ ብቀይሕ ዝተፃሕፈ ትረኪቦም ንሕና ዘይንፈልጦ ማለት እንዲቲ ኮሚኒዝምን ቀይሕን እዚኣ ከዓ ብተፀሊኹም ኢሎም ከኣብቲ መቐጥቃጥ ኣብዝሑልና ነይሮም ማለት እዩ። ስለዚ ኮነ ኢሉ ድ ኢሳያስ ከምኡ ገይሩ ኣብቲ እዋን ተቀዲ ቀይሕ ገይርዎ ቀይሕ ገሊኡ ቀይሕ እዩ ገሊኡ ብጫ እዩ ዝፈልጦ ኣይነበረን ሽዑብ ናይ ኮሚኒዝም ኣይኮነን እቲ ጉዳይ።
ስለዚህ አብቲ ሽዑ እዚህ ልካኸተለልዮ ትኽእል ይነበረን ካብ 64 ጀሚሩ ግን ኣኼባታት ንገብር ገለ ክንገብር ምስ ደሌና ማለት እዩ ወላ ንዝርግሕ እውኒና ግራፊቲ ኣብ መስመራ ኣነ ንምክየልን ገለ ድሕሪኡ ንኩሎም ኢንቮልቭድ ጌርናዮ ማለት እዩ ወላ ንኢሳያስ ከይተረፈ ሕጂ ካብ 64 ፀይና ኮይኑ ማለት እዩ ፅቡቅ ኮይኑ ካብቶም ንፉዓት ኮይኑ መጀመርያ ቀልጢፎም ውስታይ ዝኾኑ ሃይለን ሙሴን ስዩምን ወልደ ዳዊትን እየ ብዝያዳ ዝፈልጥ ማለት እዩ በቲ ፍርድናተይ ለሓር በረኸትን ኢሳያስን ከዓ ብሓንሳብ እዮም ዝኸዱ ብሓንሳብ ተሓዊሶምና 65 ዝገበርናዮ ሰላማዊ ሰልፊ ንጡፍ እሳይ ተሳትፎ ናይ ኩላትና ነይሩ ናይ ኢሳያስ ከይተረፈ እውን ነይሩ ማለት እዩ ስለዚ ኣብቲ ናይ ልኡል መኮነን ናይ ኣስመራ ጥራይ የዛረብ ዘሎ ሕጂ ኣብቲ መወዳእታ 64 65 ኣብቲ ስትሪም ኣትዩ ወላ ውልደ ዳዊትን ስዩምን ሽዑ ዓመት እንዲኦም ከይዶም ሰላማዊ ሰልፊ ጌርና 65 ተኣሲርና 2000 ሰብ ዝኸውን ኣብ ሰንበል ተኣሲርና 4 ሰዓት እምበሪ ዝኸውን ከይበላዕና ፅኒሖምና ማለት እዩ ፀኒሕና እንደይ ሙዳቕን ክንደይ ክስታይን ነሩ ንሳኹም ነይሮም ድም ሕጂ በዓል ኢሳያስ በዓል ሃይለ በዓል ስዩምብዳብቲ ሽዑ ለ ካብቶም መራሕቲ ኢና ነና እምበር ማለት ኣብ ሓንቲ ኣብ ገዛ ምክል ጋብር ዝድቅሰላ እዚ ዮሃንስ ናፍዕ ዝበሃል ዘመድ ነይርዎ ናብኡ ኣኼባ ንገብር እምበር ነና ብኣጋጣሚ ትሽዑ ግዜ ንፅባሒቱ ንፅባሕ ሰላማዊ ሰልፊ ክገበር እዩ እንዳተባሃለ ተኣሲረ ኣብታ ብገዛ ናይ ምክኤል ጋብር ኣኼባ ገይርና ከም ዝነበረና ምስ በዓል ኢሳያስ ምስ በዓል ሃይለ ምድሮ መንግስቲ ፈሊጦም ኣብ ተሓቲተ ማለት እዩ ተኣሲረ ሓዲረ ፈቲሖምኒ ግን እቲ ስተርኸይ ነዊሕ ኢሳያስ ነይሩ እዩ ኣብቲ 65 ንጡፍ ነይሩ ወልደ ዳዊትን ስዩምን ንሜዳ ከይዶም ማለት እዩ ድሕርታ ሰላማዊ ሰልፊ ናይ 65 ናይ ማርች 65 ከይዶም ክሰርዑና ምስ ተመልሱ ኣብ ኣስመራ መምህራን ተምሃሮ ሰራሕተኛ ነምፅእ ኣሎም ነና ወብሓደ ሕጂ ኣጋጣሚ ኢሳያስ ድርዕ ወዘተ ኣብታ ምስ በዓል ስዩም ኮፍ ኢሎም ነይሮም ማል እንዳስራጅ ኣሕመድ ባሃል ሰርቶ እዩ ነይሩ ማለት እዩ ኣብኡ ከለዉ ካልእ ሰብ ኣምፅአ እቲ ንዓና ሰንጋል ሓወይል ዝምህረና ዝነበረታ ሻድሻይ ከለና ዝዕምፂ ናዮ ምስኦም ከነራኽብ ምስኦም ተኣሲሩ ግን መዓል ኢሳያስ ውፅኢ ለውፅአ እዮም ማለት እዩ ከይዱ እሞ ሰብኣይ ዓብ ሰብኣይ እዩ መምህር እዩ ዝመፅ ዘሎ ኣብኡ ትፅኑሕ ኢለ ድሒኖም ማለት እዩ ስለዚ ኢሳያስ ካብ 65 ንጡፍ እዩ ነይሩ ክብለካ ኢለ ከም መራሒ ግን ኣብቲ ከባቢ መን እዩ ብቐንዱ ስኻን ሚክኤል ጋብርን ጥራይ ዲኹም ወይስ ካብቶም ኣብ ኣስመራ ፀንሕኹም ተምሃሮ እውን ከም መራሕቲ ትጥምትዎም ነይሮም እዮም ኣብቲ ጉጅ ማለት መራሒ ክንብሎ ሳይ መቸም ንከቢድ እንድዩ ግን ዳርጋ ኣነ ዝያዳ ብዙሖ ነይረ እቲ ሃዋሁ ናይ ከረንሲ ብዙሕ ፀልወና ነይሩ ቀጻሊ ከዓ መሓሙድ ጀንጀር ዝበሃል ኣብ ሓረካ ዝነበረ ዓርከይ ነይሩ ማለት እዩ ንመፀና ድሓር ጀብሃ ከዓ እቲ ናይ ክረምቲ ኣቑሑት ጠመንጃ ካብ ዝናብ ዝኽልክል ገለመለ መሸማዕ ክገዝእ ገለመለ ይመፅእ ኣስመራ ንረኽቦ ሕጂ ዳርጋ ኣንዲክሌረድ ክስታይ ዝያዳ ነይሩኒ ማለት ነይሩና ኣነት ሕራይ ኣብ ከምዚ ከለኹም ፖለቲካዊ ንጥፈታት ኣዝዩ ውዕይ ኣብ ዝነበረሉ እዋን ትምህርትኹም እውን ብኡ መጠን እውን ዘይትገድፉ ንፉዓት ተምሃሮኹም ዝነበርኩም ዳርጋ መብዛሕትኹም ንኣዲስ ኣበባ ዩኒቨርስቲ ከድኩም ኢኹም መስለኒ ኣብዚ እስከ በዓል መን እዮም ንሜዳ ከይዶም ካብኣኹም በዓል መን ከ ናብ ኣዲስ ኣበባ ዩኒቨርስቲ ከይዶም ልኡል መኮነን ኣብታ ሰርቲ ክልተ ከለና ወለዳዊትን ስዩምን ከይዶም ተመሊሶም ተኣሲሮም ማለት እዩ ብተሰይም ዓመት ማለት ድሕሪ 6 ወርሒ መፅኦም ተኣሲሮም ን10 ዓመት ገለ ተኣሲሮም ፀኒሖም እዮም ማለት እዩ ካልኦት ነይሮም ሽዑ ዝኸዱ ኣዲስ ኣበባ ብፅሕ ምስ በለና ዝኸዱ እውን ነይሮም ማለት እዩ መዓል ዘካርያስ ሶማርያም መዓል መብራህቲ ዝበሃሉ ነይሮምና ማለት እዩ ብፆት ካብቶም ጉጅሌና ግን
ክልተዮም ከይዶም ካብቶም ዓሰርተ ንኸውን ዳዊትን ስዩምን እዮም ከይዶም ሕጂ ከይዶም ተመሊሶም ሰሪዖምና ብኦግስት 25 ተመሊሶም ማለት እዩ ሽድሽተ ወርሒ ኣብ ኣስመራ ሰሪዖምና ኢሳያስን ኦፊሻል ማለት እዩ ኣካል ናይቶስ ጉጅለ እዩ ኣዲስ ኣበባ ምስ ከድና እቶም ስለምዕሬታ ኣብዚኣ ክቋርፀካ ንምንታይ ናብ ኣዲስ ኣበባ ኸድኩም ማለት እቲ ቃልሲ ከሎ ናብ ሜዳ ክንምኻድ ንምንታይ ኣዲስ ኣበባ ኸድኩም ሕጂ እቲ ኣብ ድሕሪ 65 ማርች ሰላማዊ ሰልፊ ምስ ገበርና ሜዳ ንኽድ ኢሎም ማለት እዩ ወልደ ዳዊትን ስዩምን በጋጣሚ ናባይ ክመፁ ከለዉ ስብቲ መንገዲ ኣንቲ ኮትሻ ረኺቦም እታ ኮትሻ ሸጥና በቃ እዚኣ ሸጥና ካልእ ካ ገለ ንድለ ወላ ካብ ድኳናት ልቓሓት ገለ ኢልና ኣታሊ ኢልና ንኸይድ ኢሎምኒ ማለት እዩ ሰለስተና ንድለ ኣለና ብፖሊስ ኢሎምኒ መንን መንን ወልደ ዳዊትን ስዩምን እቶም መጀመርያ ዝኸዱ እዚኣስ ኣይትኸውን እያ መጀመርያ ኣነ እቲ ቦታ ፈልጦ እንድየ ብኣሸራ ገለ ማለት ብኣደልቲ እውን ብኡ ክሓልፉ ርእየ ማለት እዩ ሕጂ ሲ ከምኦም ክነብሮ ኣይንኽእልን ኢና ምክንያቱ ካብ ዓዲ ንዓዲ ንብል ጠበንጃ ሒዝካ ኣይኮነን እቲ ህዝቢ ክነላዕሎ ንኽእል እዚ ንሕና ንገብሮ ዘለና ከቢድ እዩ ዋላ በቲ ናይ ንእሽተይ ነገር ሲ ቨሪ ዋይዝ እንዲ ነይሩ ሕጂ ክንከይድ የብልናን ክትከዱ የብልኩምን ተኣሲርኩም ሽዱሽተ ወርሒ ተኣሲርና ክንመፅ ንወፅእ ንኽእል ኢና ፍርዲ ከ ኣሎ ማለት ሽዑ እሞ ክንከይድ ኣለና ኢሎም ወዲኦም እሞ ኣነ ኣይከይድኒ ኣን ኣሚባ ወዘተ ነይርኒ ማለት እዩ እዚ ደፊሽንሲስ ናይ ፀባ ምውሳድ ፀባይ ሰቲኒ ፀባ ሰቲ ይፈልጥን ምግቢ ከዓ ብዘይ ፀባ ዝግበር ምግቢ የለን ኣብቲ ዓድና ኣብቲ ዓድታት እቲ ስለዚ ኣነ ተሪፈ ኣለኹም በኣሬ ክትልክዱ ኢለ ኣበጊሰዮም ማለት እዩ ንክልቲኦም ኣነ ጥራየ ዝፈልጥካ ብጎንደር ኣቢሎም ቸም ኣዲስ ኣበባ በፂሖም ግን ተመሊሶም እንደገና ብመተማ ተከይዶም ድሕሪኡ ተመልሱሉ እዩ ማለት እዩ ሕጂ ቅሩብነት ኣብቲ ጉዳይ ይኽዱ ካብ ኣስመራ ዝብል ኣይነበረናን ማለት እዩ ኣትሊስት ኣነ ይነበረንን ክኸዱ ምስ ደለዩ እውን እንዳኸላእክዎም እንዳኣበይክዎም ከይዶም ማለት እዩ ክልቲኦም ስለዚ ንዝኽይድ ደረጃ ዝበፅሐ እውን ብዙሕ ኣይነበረን ማለት እዩ ወልደ ዳዊትን ስዩምን በፂሖም ግን ክዘድንዮም ኣነ ክበፅሕ ነይሩኒ እቲ ሃለዋት ስለዝፈልጦ እንታይ ክሰገብር እየ ተማሃራይ እንታይ ክገብር ይኽእል ዝብል ፅቡቅ ስታይ ምኽሪ ሂበዮም ግን ንሽዑ በቃ ከይዶም ማለት እዩ ንሳቶም ሕጂ ሞቲ ኣዲስ ኣበባ ምስ ከድና ኒ ካይልካኒ ናይ ኣዲስ ኣበባ ተሰሪዕና ከይድና ማለት እዩ ስሩዓት ኮይና እዞም ዝብለካ ዘሎ ኮይና ከይድና ናይ ልኡል መኮነን ኣሉምናይ ኣሶሲሽን ናይ ቀዳሞት ናይ ቀደም ዝነበሩ ልኡል መኮነን ኢልና ልዕሊ ምንጦጦ ከይድና ማሕበር ገይርና ማለት እዩ ዋላቶም ደቂ ልኡል መኮነን ብዙሓት ዘይፈልጥዋ ማሕበር ገይርና እታ ናይ ጀባ ሴል ከይትፍለጥ ማለት እዩ ኣኸይባ ክንገብር ከለና እጂ ነዛ ኣሶሲሽን ገይርና ናይ ኣሶሲሽን ምሳያት እዩ ዘለዎም እንቅስቃስ እዩ ዘለዎም ክንበሃል ኣኼባታት ንገብር ሰሉስ ሰሉስ ኣኼባ ንገብር ሸመንተ ልክዕ እያ ሓንቲ ቦታ ጥቃራት ኪሎ ተፈልጣ ትኸውን ኢኻ ማለት እዩ እንዳ ጉራጌ መንተ ሰሉስ ሰሉስ ንራኸብ እንታይ ኣሎ እንታይ ኢሎም ክንደይ ሰሪዕና በብሓሙሽተ ንሰርዕ ነና ማለት እዩ ነቲ ዋሕዮታት ናይ እየብሃ ብሓሙሽተ ንሰርዕ ርክባት ንገብር ሕብረት ኣፍሪቃ ከይተረፈ ሓያል ነገራት ተገብረሉ ነገር ነይሩ ማለት እዩ ብሽ ተጀሚሩ ሳብ ሓብ ነገር ዝበፅሐ ነገር ነይሩና እዚ እንዳገበርና መቸም ካልእ ካት ተፃይካ ኣሎ ማለት እዩ ወላ ሕጂ እቲ ገሊኦም እንታይ ማሕበር ገይሮም እዚኦም ናይ ልኡል መኮነን ናይ በይኖም ገይሮም እዚኦም ፈለይቲ ይብሉና ማለት እዩ ይፃረፉ ኣንጻርና ሕጂ ፖለቲካ ከምዘሎ ከዓ ፈልጡ እዮም ልኡል መኮነን ፖለቲካ እዮም ዝብልካ ኣሎ ማለት እዩ ስለዚ በቲ መንግስቲ ተፃብኦ ነይሩ ድዩ ሓሰውቲ ይሰዱልኩም ነይሮም ኒኦም ከመይ ሓሰውቲ እኳ ዘይኮነስ ከምዚ መንጎና ጥራይ እንድዩ ኣብ መንጎ ኤርትራ ውስ እዚኣቶም በቃ ፈላለይቲኦም ናይ ልኡል መኮንን ንበይኖም ገይሮም ናይ ኩሉ ኤርትራዊ ማሕበር ንግበር ዝብል መራኸድና ቆልዑት ንምህር ወዘተ ከቶም ዝተረፉ ካብ ትምህርቲ ከዓ ሓገዝ ንዓዶ መምለሲ ወዘተ ክንገብረሎም ተባህለ መ ፅቡቅ እዩ
አጀማምሩ ግን አና መህረሚ ነይሮን እዚም ፖለቲካ ጥራየም ሰርሕ ዝብሉ ነይሮን ስኹም ቀንድ እቲ አተኩሮኹም ኣብቲ ፖለቲካ ናይ ኤርትራ ጥራዩት ሓይልኹም ቶም ካልኦት ግን ሓፈሻዊ ክስታዮም ዝደሊ ነይሮም ሓፈሻዊ ወሰመር ርእሶም እዚ ትምህርቲ ሚኒስትር ዘሎ ንሱ መርሖም ነይሮ ማለት ነቶም ተፃይና ንሱ ኣላት እቲ ሽዑኳት ምዒታትን ዝነበሩ ኣይመስለኒ ካልእ ካልእ ናይ ስድራ ቤት ነገራት ነይርዎ ፅለ ነይርዎ ነቲ የውሃ ዝበሃል ኩሉ በዚ ንኸይድ ነና ማለት እዩ እቲ ተማሃራይሲ ኣላዒልናዮ ስለዚ ኣብቲ እዋን እቲ ክንደይ ትውድቡ ነርኩም ዲኹም ብዙሓት ሰባት ናባኸትኩም ወይስቶም ካብ ልኡል መኮነን ዝኸድኩም ጉጅለ ጥራይኹም በይንኹም ነነሕድሕድኩም እታ ናትና ናይ የውሃ ውጅለ እታ መራሒት እንድያ ካብ ሜዳ ሕጂ ግላይ ክፍላይ ዝበሃል መፀና ነርሱ ግላይ መፅኡ ይሕብረና መፅሒታት ህበና ማለት እዩ ንሕና ከዓ ብብሓሙሽተ እቲ ናይ ማሕበር ሸውዓተ ዝነበረ ብሓሙሽተ ለዊጣቶ ጀብሃ ሕጂ ብብሓሙሽተ ኣብ ድሕሬኻ ሓደ ትገብር ትሕተይ ርእሶም ሃይለ ንዛዓንተር ዝበሃል ነይሩ ካብ ሻዕብያ ከይዱ ድሓር ኣብመስመራ እኳ ተሰወ መስኪናይ بعد مسو دحري سرعو مالتيو السخاء بدحر ايو سرع نمكي القابرون ما باستنا اي سياس لزخونا دحر اي سريعي مالتي شعو ما باستيو دحر انت ايزا باسو بنيرو ابزيا نقرمان قدنا ابتا حان تحوتي ون انت اي سياس ناميدا ኤርትራ ከይዱ ክቃለስ ምስ ወሰነ ሚካኤል ጋብር ከምዘይደገፎ ኣብታ መፅሓፍካ ኣብታ ኤርትራ ሩት ኮዝ ኦፍ ዋር ኤንድ ሬፊጂ ጣይስካ ኣለኻ እንታይ እዩ እቲ ምክንያት ብከምኡ ዓይነት ዝጥምቶ ዝነበረ ጀምቲ ምስ ሚካኤል ተቀደም ውን ኢለካ እንዴ ታሸዓይ ክፍሊ ከለዉ ብሓደ ክላስ ነይሮም ሕጂ ኣብኡ ከለዉ ኢሳያስ በቲ ናይ ሕብረተሰብኣዊ ፀገማት ወይ ከዓ ፍልልያት ኣትሊስት ክንዲ በዓል ሃይለ ዝርዑ ኣይኮነን ነይሩ ማለት እዩ ድሓር ከዓ እቲ ፀያፍ ምዝራብ እውን ኣይፈርህን እዩ ድርቢ የብል ሓፋር እኳ እንተመሰለ ሽዑ ግዜ ሕጂ ንመታሕት ዝፀርፍ ዘረባ ኣዝዩ ፀያፍ ዘረባ ተዛሪብዎ ንምክኤል ማለት ሕጂ ምክኤል ካ ተባኢሱ ምስኡ ባኢሶም ሕማቕ ነይሩ እዚ ኣብ ልኡል መኮነን ከለዉ ማለት ልኡል መኮነን ከለዉ ልኡል መኮነን ከለዉ ዋላ ብስሳን ሓሙሽተን እውን ሰላማዊ ሰልፊ ክንገብር ከለና ሰላማዊ ሰልፊ ሰብ ፖሊስ ፈሊጥዎ ኣሎ ስለዚ እዛ ሰላማዊ ሰልፊ ክትተርፍ ኣለዋ ምስ በለ ኢሳያስ ኬድ ስኻ ገዛኻ ተባሂሎም ከዓ ትባእስኻ እትዮምና ማለት እዩ ኢሳያስ ከምኡ ይብሎ ማለት እዩ ምክኤል ሕጂ ኣዲስ ኣበባ ምስከድና ንምክኤል እውን ድሕረይ ሰሪዐ ማለት እዩ ታጉጂ ለና ክነብር ዝነበሮ ሰብ ከሎ ማለት ስታ ይገብር ነይረ ማለት እንዲ ውዑ ዩ ነይረ ሽዑ ኢሳያስ ንክስከደ ዝብልካኒ ወ ኢሳያስ ቅድሚ ምኻዱ ኣብታ ስሳን ሽድሽተን ማለት እንድዩ መንጎስ ዳርጋ ቅሩብ ስምዒታት ወይ ከዓ ንገለ ፍርሕታት ኣሕዲሩ ነይሩ ማለት እዩ ንኣብነት ወርሒ ሓሙሽተ ኣርባዕተ ኣቢሉ ወርሒ ኣርባዕተ ናይ ስሳን ሽድሽተን ስ ባኼባ ከለና እሞ ከዓ ምስክር ክኾኑ ዝኽእሉ ካ መዓል ተስፋይ ኣለዉ ማለት እዩ ሚኒስትር ተስፋይ ወልዲ ስላሴ መዓል ዓንዶም ሃብቶም እቶም እናቱ በረኸት እዚኦም እውን ዝነበርዎ ሃይለ ዝሩዕ ሙስዬ ኩሎም ኣለዎ ማለት እዩ ኣታ ወዛ ዓማር ተታሊልካ ተታል መፅሒታት ኣምፅአ ነይረ ሽዑ ማለት እዩ ካብ ኣራብ ኤርላይንስ ትበሃል ካብ ካርቱም ዝመፀት ኣምፅያቶ ናይ የብሃ ፅሑፋት ከነነብብ ፀኒሕና እጂ ኤፕሪል 66 እዩ ዝገና ኣብ ጀብሃ ዝካየድ ዘሎ ጅሃድ እዩ ታሪልካ ተታለልና ኣለካ ብለኒ ማለት እዩ መን ይኸም ዝብል ኢሳያስ ካብ ምንታይ ተበጊስ እውን ከምኡ ኢልካ ነቲ መፅሒታት ኣምፅና ዓወታት ገለመለ እንዲና ንዛረብ ፅሑብ ንንብብ ዘለና እዚታት ጀብሃ ተካይዱ ዘሎላ ጅሃድ እዩ ብለኒ ጅሃድ ዝበሃል እውን ብዙሕ ኣይንፈልጦን ኢና ንሕና ባዕ እንታይ ኣነሞ ኣምፅኦምና ኣምፅኦምለይ ሂቦምኒ ዝግበር ዘሎ በይንፈልጦ ይብሎ ማለት እዩ ኣብቲ ሕብረት ዝበሃል ጋዜጣ ናይ ኣስመራ ከዓ ብዙሕ ሕማቕ ብዛዕባ ጀብሃ ሽዑ ካምፔይን ገብሩ ነይሮም ሕጂ ከምዚ ኮይኑ ከብቅዕ ኣብ ኦክቶበር ከዓ ክኸይድ ኢሉ በቃ ይብገስ ማለት እዩ ኢሳያስ እንዳተቃወሞም ከሎስ ክኸይድ ኢኻ ኢሉ ማለት እዩ እዚ ልንኸሎ ነዚ ልንኸሎ ክኤልካ ነዚ ፈልጦ እዩ እንታይ እዩ ትብል ማለት እዩ ዘወሰኖ ንሜዳ ንክኸይድ ዘወሰኖ ንኢሳያስ እንታይ እዩ ነይሩ ማለት ኢሳያስ
ኢሳያስ ብዙሕ ነገራት ክህልዎ ክእል እዩ ማለት ኢሳያስ ክኸይድ ኢልና ዝሓሰብና ኣይነበርናን ማለት እዩ። ምናልባት ሙሴን ድርዑን ከዱ ሓስቡ ነይሮም እዮም። ኢሳያስ ግን ኣይሓሰበን። ሕማቅ ሕማቅ ተማሃረ ኣይነበረን ግን ተሪፉ ማለት እዩ። ተቐዳማይ ዓመት ሕጂ ጀሚሩ ካብትን ክበልዕ ኣብቲ ዩኒቨርስቲ ማለት እዩ መለቀሳ እዩ ውኻንዮም ደገ ዩስታይ ስለዝተረፈ ማለት እዩ ኣይፍቀለሉእወ ሕጂ ከምኡ ክብል ቀኒዩ ክኸይድ እየ ምስ በለ ሰንቢድና ዋላቶም እቶም ጉጅለ ምስኡ ብዙሕ ስታይ ተሓጎስና ዝተሓጎሱ ይመስለንን ኣነ እውን ኣይ ፈቱን ነይረ። እጂ ክኤል ድሕሪ ክልተ ሰሙን ድሕሪ ምኻዱ ምስጢር ናይታ ጉጅሌና ጥራይ ነይሩ ማለት እዩ። ምክኤል ከዓ ዓርከ እዩ ስማዕ ኢለዮ ብስያስ ኸይደ ኢሉ ኸይዱ ኢለዮ ከይዱ ክላ ነቶም ቁሩብ ካብዚ ዝኸዱ በዓል ዘካርያስ ሶማርያም ካል ገለ ሒዝዎም ክምለስ ወይ ከዓ ናይ በይኖም ጎቦ ክትሕዝዎም እዩ ካ ይብል ማለት እዩ። ምጅስ እዚ ትስታይ ገርመካ እዩ። ግን ናይቲ ወዲ ባእሲ ተባእሳይ ምዃኑ ይርዮ ማለት ሓራቅ እዩ። ኢሳያስ ይሓርቕ ኤክስፕሎድ ገለ ገብር ማለት እዩ። ፕላስ እዚ ስምዒታት እዚ ከዓ ነጊር እየ ነይረ ማለት እዩ። ብተኣኼባሲ ከምዚ ኮይሉኒ እዩ ኢል እየ ነይረ ማለት እዩ። ሕጂ ብከምዚ ምፅዋ ምክኤል ኣብቲ ስታይ እቲ ናይ ጋዜጣ ሕብረት ሽዑ ግዜ ሓደ ሱዳናዊ ከይተረፈየ ገለ መለ ካብ ኢትዮጵያ ሒዞም ዘፅሑፍዎ ዝነበሩ ከዓ ነይሩ ማለት እዩ። ብዛዕባ እዚኦም ጀሃድዮም ጀብሃ ኣይረብሑን እዮም ዝብል ነይሩ ማለት እዩ። ስለዚ እዚ ተፀልዩ ከሎ ስለምንታይ ከይዱ ከማን ትብል ኢኻ ማለት እዩ። ግን ከይዱ ንፈልጦ ግን የብልናን ማለት እቲ ኩነታሲ ኣነ ሕጂ ብዛዕባ ኢትዮጵያውያን ንፅሑፉ ዝዛረብዎ ሓቂ ከምዘይኮነ ዝኣምን ማለት እዩ። ንኣብነት ወሎ ኢቶ ማሂሩ ዝብል ደረቕ ሓሶት ኣሎ ማለት እዩ። ምሳና 4 ዓመት ዝገበረ ሰብሲ ወሎ ተማሂሩ ዝብል ኣሎ። ሲኣይዲ ናይ ኢትዮጵያ ሪክሩት ገይሮም ሰዲዶሞ ንሜዳ ዝብል ኣሎ። እዚ ክንኣምኖ ይንኽእልን ኣነ ክኣምኖ ይክእልን ክሳብ ሕጂ ግን ክፍተ እዩ ዘለዎ እዩ ከዓ ማለት ሲ ኣይፈልጥን እያ ሚስትሪ እዩ። ስለዚ እንታይ ተሰሚዕኩም ማለት እዩ ብታ ዋንቲኣ ምስ ከደ ሕራይ ሚካኤል ከምኡ ኢሉ ብፍላይ ጀሃድ እዩ እናበሎም ነቶም ዝኸዶም ዘሎ ከዓ መሊሱ ከዓ ምስኦም ክቃለስ ምውሳኑ ቁርብ ጥርጣረ ኣሕደርኩ ኣሕደረልኩም ኣይሕደርና ማለት ሲ ትፍርሕታት ማለት ነይሩ እንዲ እቲ ሕብረተሰብ ሕጂ ኣነን ሚካኤልን ዳርጋ እቲ ካልቸራሊ ሞስሊምስን ክርስቲያንስ ኢናኖ ኣብ ለቅሓ ኣቦና ድነቅሓ ስኖና እስላም ንሕና ክርስቲያን በቲ ማለት ስቲ ክትርድኦ ብዘይትኽእል መንገዲ እቲ ናትና ፍሉይ ዝበለ ስታይን ድዩ ካልቸራሊ ውስዋስ ኢና። ሕጂ እታ ጃሱስ ሓበሺ ገለመለ ክብሉ ከለዉ ይስምዱ ኮኑ ኢልና በዓል ድሩ ሕጂ ነዚ ይፈልጥዎ ነይሮም ክብሉናዮም ግዲ የብልናን ማለት በዚ ሳይን ስንብድኒ ኢና ኢሎም ድርዑን ሙሴን ትንባኮ ሰፉ ነይሮም ኣብ ኣዲስ ኣበባ ምናልባት ፅባሕ ንኮ እንተኸድና ዘይ ፂቕ ክብሉ ከለዉ ከይሓፍሩ ተጋደልቲ ናይ ጀብሃ ሞስሊም ስለ ዝበዝሑ ኢሎም ሬድ ይገብሩ ነይሮም ነብሶም ማለት እዩ። ኢሳያስ ኣብዚታት ዝነበረ ሰብ ኣይኮነን ማለት እዩ። ቅሩብ ልዕቲ ናይ ከመይ ኢሉ ድሓር ሰልጠሉ ነይሩ እምበር ናይቲ ስምዒታት ክንድቲ በዓል ሃይለ በዓል ሙሴ ሪኮንሳይል ክገብሮ ክርድኦ ዘሊ ኣይመስልን ነይሩ ክብል ክእል እዩ። እወ ምናልባት ኣብ ምዚያ ተተሓይዛ እውን ሃይለ ድሮ ኣብቲ ምስ ዳን ኮነል ዝገበሮ ዝርርብ ብ1966 ንኢሳያስ ኣብ ከሰላም ዝረኸቦ ኢሳያስ ብዛዕባ ተጋድሎ ሓርነት ኤርትራ ዝነበሩ ኣመላኽታ ፈፂሙ ተለዊጡ ከም ዝረኸቦ እዩ ዝገልጽ። እዚ ምስ ቅድምን ድሕርን ዝማዕበለ ፍጻሜታት ገሊ ኤርትራ ብኸመይ ካ ክትተሓዙ እዚ ዝብሎ ዘሎ ምናልባት ቅድም ዝነበሮ ብዛዕባ ጀብሃ ድዩ ወይ ሳኡ ምስ ከደ ዝረኣዮ እንታይ እዩ ክብል ይደልዩ ብዙ እቲ ምኻዱ ኮ ንኣብነት ኦክቶበር
اكتوبر بلا كالو اكزاكت خافلتت معلتات اكتوبر 17 كيدوسي مرابع عد خالة بيلو لحرني تسنه بيلو كساب كسلا زلت لحلنا ابنت اكتوبر توديا نوفمبر فرقه هينا درعن موسيان كا ديسمبر 4 تغيدو اغريب كيسنا يوم مالت هل قزين فقس امني لحجي وحن فرقان كدمي اوم بزيح خوون خالي مالت نوا أبو رحن فرقانسي انتهي معات رخيبي خاتب المالتي نسومون معلوم كيوخو اليوم ورحن نلتو ورحن مسكوبرو هجي تزاربهم لانكونيل زنقرو زيادن سيو مخنياتو ريدينس زي منبارونا تودي يير يكاي مالتي كمتي بحبرة سب درجاسي كم بعال هايلي نفسو الدهليو عيسى نحن كتب التخيلي خامالتي مبر شعو كبيديو نودرها بسا زي فلطوم نابنات انا دي كيل دي لان تنخون بزخونا من قد فليت نازل لنا سلزخونا عيم قد عالنا نبزخ اقصوم خدني روم بعال موسي نبزخ ردو خدني روم مالتي تنباخو مقماش انتاي كتمثل مدلائي نيرو مالتي هجي سياس كخمو قبر نيرو دي دالو نيرو نخم تا اي قبر انا يتدالوان خيد ترأينا سمعنا انا سياسي ما لسي مدلاوات اي اير اين خبل يا مالتي بالترفتي ناي اي سياس ناي نسي ناي اسلام لما لازبل غرح انت تاسي دعي كمتي كم تخلو خبسا زفرح اتازي اسلام كي بلد اختر رفيلو كيوم كاف بخالي كم تتعي كزاربو خمس خونس تردو اي خاتو قبولو اي خاتو قداي اتليس بتهبرت سب زنبري مالتيو من هاي ايتيوبيا جواس كريستيان طوان كشمكا كريستيان طوان بغليلو اي كبالا كان شعو مالتي ترتراكا اسلاما اي اوتوماتيكالي لناصن نس ارتراز دلي ايتيوبيا دسل عينت جيركاز وسدل ساعت نيرو مالتي كريستيان كا كالي هجي ازي خطرد عالكا بتحبرة سب كم زلو يساس التفيلو كستاي كم زاتو الرأياني وبتاع انترويو التزارة ماسي وال حكا النتاتو كله وي تخلو جيجاتات عالي ومالاتي لحركة اتو ما بميدات تسلفو من مخانوم كا تفلت عالكا مخانياتو تي ليدرشيب رحق اليو كركب ازنيرو إذا أي تملسن مع الدروع كملسو خلو وشو عص موسيه الدروع عصرت شعاتو غينوم نكسلا دخدو لك زيانيرو سون سأليوهم كخون خيلي تناي إذا الزرابة داناي دان كون الزبلا زلو مالتي سو قنابو تاريفو مالتي ساتون كملسو خلو سو اي طرفا چاينا سلزق داي تاريفو بر مبازي الدروع زبالو من البات اي مترفا من البات زي كونس اي مرحوم كمان بهالاي ولا تريتو مرحوم كيكون يزفرح مالتي زناي مع الدرق مملاس أسن بيدوهم نو كنميهم صنيحو ورحين رنقلن صنيحو نميهم أوه أبزي جهادي زكا يزلو إلوهم مالتي زيتي ستايناتها محزنكا مالتي نوح بزي مخادخا يحزنكا راي منالباتنا بهاي الدرق كنملاس أبز غرب أوان بيت ما صرت غمز عرف تنقيرو بسوشال ميديا مالتي النسوء التأساسير كاونا مربب بحبري تخاب زهو تحفات صحيف كالخا إذ كي خميخة تقول سو مسوء زنبرا كازم دنا ناي الرأي في الليات تمساسال نتن نيركم ديو كدمينات نتن دهرنات نتن انتاي زم دنا نيركام سايل دروع بفلاي أمد تقول تقول الله اسمه مهارتي هم نيركم عديسان نيرسين نيركم سكيب زعبو وحفة الشاوع لنا خمزي بزعبا إساس تقل لنا زلغ كلهم حمل معلن ديناني الناشعو مخان قن زيادة من كيل غربكا من كيل كاد حيري خالي غربكا مهلتي هجينا يدر حالة فانيروه مهلتي بتي مغراب خانياتو مجمريا أتليست ما أي زاربني مالتي ولا زقيم نقر كزارب ون أي ريو نيرا مالتي لحر كردانة حبرة سب مدلايو بيوم كوزي صحاب زلو زبها زلوكو ياسوس مسبلوهم دسهم بدوم نقراتكو يوم حبشي مسبلوهم صرفي ويكا حماق زمسلوهم نقراتكو يوم زبل نيروي مالتي لذي ناي درع مود داتو نتي ناي اب اساس قرب نقرات غيرو
ሰሚዕዎ ውነቲ መምላስ ካብ ሜዳሲ ንኤርትራ መምላስ እውን ገይሩ እዚ ክትሪኦ ከለካ ብዙሕ ሳይ ትገብር ግን ዝያዳ ንቕሓት ክድልብ ዝደሊ ዝነበረ ኮይኑ ይረኣየኒ ናይ ድሩዕ ነገር ሽዑ ማለት እዩ ሕራይ እሞ ናብ ክስታይ ክመልሰካ መሊሰ ናብ ሜዳ ክመልሰካ የ እስ ካብቲ እዋን እቲ በዓል ሚካኤል ጋብር ካልኦቱን ተሪፍኩም ማለት እቶም ካልኦት ከዓ ከይዶም ናብ ሜዳ በዓል እስያስ ንምንታይ ተሪፍኩም ድሕሪ ተሪፍኩም ዳሓር ብከመይ ከም ስዒብኩም ኣብ ምንታይ ተራኺብኩም ምስቶም ካልኦት ብፀጥኩም ኣብ ኣዲስ ኣበባ እንዲቲ ምኻድ ነይሩ ካብ ኣዲስ ኣበባ እዩ ሕጂ ኣብ ኣዲስ ኣበባ ትምህርቲ ኣለና ድሩዕን ሙሴን እዮም ከይዶምና ማለት እዩ እስያስ ከይዱና ካብ ኣዲስ ኣበባ ቅድሚኦም ከዓ ኮቋርፀካ ሃይለ ድሩዑን ከይተረፉ ካብ ትምህርቲ ከይተረፉ እዮም ከይዶም ኣብ መንጎ ከይተረፉ እዮም ከይዶም ኣራ ንስኹም ግን ቀፂልኩም ማለት እዩ ብዲሰምበር 66 ከይዶም ማለት እዩ ከይተረፊኦም ከይዶም እስያስ ምስከደ ቅድሚኦም እስያስ ከይዱ ማለት እዩ ኦክቶበር 66 ድሕሪኡ ክልቲኦም ከይዶም ሕጂ እቲ ብምትራፍ ማለት ኩሉ ኣይከይድን እንድዩ ኣነ ከምቲ ዝበልኩ ካ እዩ ማለት እዩ እቲ ናይ ዳጀሽን ፀገም ሓያል ገይረ ወስደ ነይረ ፕላስ ኣብ ከተማ ኮይንካ ተፍርዮ ክንደይ ዓበ ምዃኑ ይረኣየኒ ነይሩ ማለት እዩ ስለዚ ብኡ መደብ ናይ ምኻድ ከየድካ ተፍር ዝብል ዝያዳ ማለት ብዙሕ ግዜ ወስደሉ ነይረ ነቲ ጉዳይ ክሳዕ ፀገማት ዝርከብ ማለት እዩ 68 ሕማቅ ዝተፈጥረ በዓል ድሩዕ ምስ ተመልሱ ሕማቅ ነገራት ዝፍጠር ነይሩ ክሳብ ሽዑ ግን ፍፁም ስታይ ዝበሃል ንሜዳ ከይደ ዝብል ስታይ ኣይነበረኒን ክመኸዲ እውን ኣይክእልን ነይረ ማለት እዩ ብይ ወገነይ ካልኦት እውን ከምኡ ዝተረፈ ብ75 እዩ ከይዱ እምበር ብየካዞም ዝብለካ ዘለኹ ዱብዙሓት ኣይነበሩናን ማለት እዩ ስለዚ እንታይ ተማሂርኩም ማለት ክልቲኹም ብፍላይ ስኻን ሚካኤል ጋብርን እንታይ ብምታይ ተማሂር እንታይ ትገብሩ ነርኩም ዳ ተማሃርኩም እውን እግረ መንገድኻ ማለት እዩ እቲ ስርዒት ንገብር ነና እቲ ክሳብ 68 ዝንብሎ ፀናሕና እንድዩ ሕጂ 67 ተመሊሶም በዓል ድርዕ ንሕና ከዓ 68 ምስ ኮነ ብኣዲስ ኣበባ ዳርጋ ሕማቀይ ተረኪቡ ተማሃራይ ተፈላለዩ ማለት እዩ በዓል ድርዕ ተመሊሶም ከም ሓራእትዮም ኣለው እቲ ቃልሲ ሕንፍሽፍሽ ኮይኑ ክርስትያን ቀቲሎም ዝብል ነገር ማለት እዩ ሕጂ ንሕና ከዓ ዳርጋ ቶታሊ ናይ በይንና ሰብ ኮይና ማለት እዩ ኣነን ሚካኤል ከቢድ ኮይኑ ምክንያቱ ፓካምፕ ናይቲ ዝቀትል ዘሎ ዓይነት ኮይኑ ተወሲዱ ማለት እዩ ደቂ መታሕት ስለዝኮንኩም ማለት እጂ እቲ ስርዒታት ዝነበረ ተኣኪቡ ብሓደ ቦታ ናብ ሃይለ ስላሰ ንእቶ ተባሂሉ ማለት እዩ ንዓና ከይተሓበረ በዓል ርእሶም ተክለ ብርሃን እዩ ዝበሃል ታርዛን እዩ ዝበሃል ማለት እዩ ተሰውአ ዝበልኩካ ናተይ ስሩዕ ዝድሕረይ ሓሙሽተ ድሕሪኡ ሓሙሽተ ሰሪዕና ዘለና ከይተረፈ ከንዓይ ከይነገሩ ኣኼባ ገብሩ ማለት እዩ ሰባ ደረጃ ዝበሃል ቦታ ኣኼባ ተገይሩ ንዓይን ንምክኤልን ጥራይ ገዲፎም ፅዋሕ ንግሆ በቃ ስዮም ሓረጎት ናብ ሃይለ ስላሴ ክእትወና እዩ ተባሂሉ ማለት እዩ እጂ በቃ 78 ፈረቃን ናብ ስዮም ሓረጎትን ከይዲና ካብኡ ናብ ሃይለ ስላሴ ክንኣትና ይቅሬታ ክንሓትት ኢና ዝኸይድ ዘሎ ካልእ ጉዳይ እዩ ንዓና ዝምልከት ኣይኮነን ትምህርትና ንግበር ዝብል እዩ እቲ ጉዳይ ማለት እዩ ሕጂ እዚ ካብቲ ወረ ካብ ሜዳ ዝመፆም ዘሎ ማለት እዩ ንክርስትያናት ይቆትሉ ኣለው ዝበሃል ወረታት ምስ መፀ እዩ ከምዚ ሓሳቦም ዝቅይሩ ዘሎ ማለት እዩ ነው በዓል ድርዕ እውን ንመፅኦም እንዲኦም ኣትዮም እንዲኦም ንተሰነይ ኣትዮም ማለት እዩ ሽዑ ተሰነይ ኣትዮም ዘቀምሓር ካምፕ ገይሮም ሎም ነይሮም ሕጂ እዚ ምስ ኮነ 68 ኢና ዘለና ሕጂ ሃይለ ስላሰ ምእታው ምስ ወድኡ ለይቲ ናባይ መፁኒ ማለት እዩ መፂኦም ኣብ ዘሎ ኩሉ ገዛ ፅባሕ ንጎ ከምዚ ክንገብር ኢና ኢሎም ነብሉኒ ማለት እዩ እሞ ብፃይኩም ዘይነበርኩም ዳ እንታይ ኮንኩም ዳ እሞ ሕጂ ንነግረካ ኣለና ይብሉኒ ማለት እዩ እንጂ ሃብቶም
ሀብቶም ብጾትና ክሳ ሕጂ ነገርኩም ሞን ወ ማነው ናይ ከይድን እየ ይብልማለ ሕጂ ከይዱደይ ከደ ናይ ድሕሪ ወላ ተራኸብና ሕጂ ከምዚ ተፈላሊና ማለት እዩ ምስቶም ኩሎም ብጾትና እቲ ኩሉ ዝነበረ ቃልሲ ዓንቂፉ መፍንጫላት መፅኡ ማለት እዩ ዋላ በትሕማቕ መልክዑ ትሕማቕ መልክዑ ኣብ ሜዳ ከይተወድእ ከሎ ዋላ ኢሳያስከይ ተፈንጨሎ ከሎ ንሕና ተፈንጭልና ማለት እዩ ኣዲስ ኣበባ ንሕና ንሶምን ተባሂልና ማለት እዩ ሕጂ በዚ ኮይኑ ማለት ኣብ ሃይለ ስላሴ ኣትዮም ምቕሬት ሓቲቶም እዚኦም ማለት እዩ በዓል መን እዮም እቶም መራሕቲ ትሽዑ ዝነበረ ዝግሩም ዶ እዞም ከምዚኦም ገይሩ እዚ ርእሶም ተኽለ ማርያም ዘ ተኽለ ሚካኤል ተኽለ ማርያም ይመስለኒ ታንዝዛን ነብልዎ ተሰዊኡ ኣብ ህዝባዊ ግንባር ተሰሪዑ ንሽፔን ኣስመራ ሰርሕ ነይሩ ማለት እዩ 75 ተሰዊኡ በዓል ንስኦም ሳይ ዝገብሩ በዓል ዶክተር ኣሰፋው ናይ መድረኽ ዘሎ ንሶም ከይተረፍዮም ሽዑ ስርዓትና ነይሮም ማለት እዩ ኣብቲ ኢለ ስላሴ ምእታው በዓል ኣብርሃም ቅዱስ በዓል ኣብ ሰንትራል ኮሚቴ ናይ ህዝባዊ ግንባር ዝነበረ እስጢፋኖስ ከይተረፈ ማለት እዩ ሕጂ እዚታት ርከብ ነይሩ እወ ሕጂ እቲ 68 ሕማቕ ነይሩ እቲ ናይ ኣዲስ ኣበባ ስርዒት ክሳብ እቲ ናይ 71 72 ሃይጃኪን ናይ በዓል ሙሴ ዝርከብ ዳርጋ ዝሑል ነይሩ ማለት እዩ ካብ ሜዳ ዝፅሓፍ ነይሩ ሰያስ እውን ፅሑፍ ነይሩ 68 እዚ ክብለካ እቲ ዝርጋን ዘእቱ ዝነበረ ክብሪ ደቂ ኸበሳ ክንሕሉ ብዙሓት ደቂ ኸበሳ ስለዙ ካብኡ ይብል ነይሩ ማለት እዩ ይመፅ ነይሩ ደብዳቤ ማለት ኢሳያስ ዎ ደብዳቤ ከምዚ ኣልክዕ እታ ደብዳቤ ካብቶም ብፅወትና ከምዘንብባ ገይርኒ ማለት እዩ ኣርእኒ ንወልደ ሶሳይ ተርእዋ ካ ትብል ማለት እዩ ሕጂ ስራይ ምስኣ ተሓሒዝካ ምናልባት እዛ ንሕናን ዕላማናን ዝተባሃለት ፖለቲካዊ ማኒፌስቶ ህዝባዊ ግንባር ባዕሉ ኢሳያስ ፀሓፋ ይመስለኒ ኣብ ታሪክ ኤርትራ ተንኮል ዝዘርአት ሰነድ ጌርካ ኢካ ትገልፀ ምዚ ዝኣተሓሒዝካ ስ ማለት ትምፍን ይጫል ኣሎ ናይ ከበሳን ናይ መታሕትን ዝበሃል ኣሎ ካብ ናይ ኣዲስ ኣበባ እውን ከምኡ ዓይነት ተፈጢሩ ኢሳያስ እውን ከምኡ ዓይነት ደብዳቤ ሰድ ምዚ ኣተሓሒዝካ ምዛ ንሕናን ዕላማናን ዝተባሃለት ፖለቲካዊ ማኒፌስቶ ከመይ ከትገልፃ እስኻ ብፍላይ ኣብ ታሪክ ኤርትራ ዝተወንኮል ዝዘርአት ሰነድ ጌርካ ከትገልፃ እስኪ ምስ ኣተሓሒዝካ ዝትብሎ ዘለካ ግለፀለይ እወ ማለት እቲ ናይ ንሕናን ዕላማናን ቅንዕትያ ዝብልውን ኣለውን ድኦም ክሳብ ሕጂ እቲ ፅልዋናታ ምህላው ወሳይ ገብረካ እዩ ማለት እዩ ግን እቲ ሕማቕ ነገራት ነይሩ ክነሱ በቲ መልክዕቲ መኸዓ ንሕብረተሰብ ፋሕ ብዘብል መንገዲ ኣይ ኮንካን ትፅሕፎ ንኣብነት ራእስ ናይ ማለት እቲ ናይ ጅሃድ ሰቢልላ ዝካየድ ዘሎ ኣስላምን ክርስትያንን ኢላ ብስታይ ትገብር ማለት እዩ ሕጂ ኣብ ክንዲ ነቶም ሰባት መራሕቲ ነፂላ ዋላ ኩሎም ኣስላም ክኾኑ ኩሎም ክርስትያን መዘየገልስ ኣብ ክንዲ ኣብኡ ተተኩር ነቲ ጃሃድነትን እስላምነትን ዓረብን ድሒሩ ከዓ እቲ ዓማ እንዳተባህለ ዝቐፀለን ድዩ ሕጂ እቲ ከቢድ እዩ እቲ ስታይናታ እቲ ፅልዋ ናታ ቀሊል ኣይኮነን ማለት እዩ እቲ ላንጉጅ ናቱ እቲ ጌጋታት ምሕባር ፅቡቅ እዩ ክሕበር ነይርዎ ትሕብር ትኽእል ኢኻ ማለት እዩ ግን እቲ ኣቀራርባኣ ነቲ ሕብረተሰብ ኣብ በቃ ኣብቲ ቐርሕንትታት ናይ ኢሳያሲ ጃሃድዮም ዘካየዱ ዘለዉ ከይፈለጦም ከሎ ዝብሎ ዝነበረስ ንዑ ዝያዳ ኣዕሚቑዎ እዩ ማለት እዩ ናይ ዓረብ ፅልኢ ናይ እስላም ፅልኢ ናይ ካልእ ህዝቢ ፅልኢ ንሕና ንሶምን ዝብል ንዕሚቑ ኣተያንሳ ሕጂ ማለት ኣይ ፀለወትን ኣይበሃልን እዩ ፀቢቃ እያ ፀሊያ ማለት እዩ ሽዑ ይኮነን ንነዊሕ ግዜ እውን ፀሊያ እያ ማለት እዩ እዚ ከዓ ኣንፎርችነትሊ ኣብ ሕብረተሰባት ጌጋ ክገብር ዝኽእል ሓያል ክኢላ ኩሉ ግዜ ይርከብ እዩ ማለት እዩ ኢሳያስ ክኢላ መራሒ ኮይኑ በቲ ራይት መንገዲ ዝኸደ ኣይመስለንን ማለት እዩ እቲ ላንጎጅናት እውን ሕማቅ እዩ ዋላ እቲ
نمكيل زقيمو زبلو زبلكوها سسان حدا تزارو اي بلوني بتعم هما اي مالتي عجي تا نحنا نعلامانا كا زيانة حبرة السب كم حبرة السب تستاي تقبر كو مخطب الكلخان تاي خاتري السوم اسلامي هم تيلكا كو انا خاخالي اي مالتكاي حجي تسلواناتا ولا نتنسو زفت روزلو ودبا لصلي مالتي نيجاتيفلي غن اساس اي قدسون قصيلوي حارتي عما اسلام عرب ابزبلوي مالتي حجي صلاتنا همزيهم كلهم ابزبل يخيد نيرو نحنا متلنا زحجزلنا يبلنا نسياتهم وكخالقو مالوهم بزيكا همنا لنا زبلي مالتي مبرتي جيجا تادا ناي ابوي كبتي سلاسة زخونا تسري غنين بس شعوق زي مالتي قل بجبهات مخليهم زفركون بزي حنفش فشن كابتهم جبها بحماء نقرز أتون زي كهلوخ طبا على كاي مالتي نوحات بزستاي قبلن سلزي نزي تات حماء يا غيرا تات حفتسي بوغني ازيا قدياتلنا بهلاي مبر نبعال سبت ولا ادريس قلاي دوس تحرت مليس كاون مسؤوم تصرحهم سبات نيرو من ديو نعال محمد صالح حمد نعال أبكسلا بعال عمر جابر نزي أتوم سي بتقالات تي تقلصهم بألماما ومهز حبرة السب كتفلالي درو فرحتها الزلو حبرة السب كاي مالتي زي بي كاي كاي كنعريز لنا حبرة السب كنسوسي تناي إسياس لانجوجين إسياس قراروان ولا تسمعيتات ولا تستايو كساب حجون زغزالي قودي إنا يو تا تحفتتيا سبعان كلتان انفورشنت لها بيينة تا مالت كستاي زغبرت تي من لعال بوزيتيف يو فكورس ني سب من لعال جا غزيلة مالتي نتو مهرو قين نسيتا مسرت راي ابون تايت سلوا غيره مالتي ببلاي دبدابيتاتون اللي اخنيرو الكا نتم سبك بسا كتموتنا لكم كم بزحلنا سلازي افتا اديس اواز نبركم انت عينت سلوا يمتيلكم سخاتكم تم دكمة تحت حما سمعيت كحمزة حدركم فلطيو زقادة دم فنيشال ديمتيو انت كم يمثل نيرفتو وانتي اوه مالتي تي كومس تمزي سسان شو منتن مسمزي سسان شعاتن سبعة لأرقى كل دسكيلي تناي تي اي سرح تي سرح كويني مالتي حفات مساكا قال مساكا حجينا بكامبو تاينا نبلا دكام حري اب توم هبتامات قال ملن لا كتكا متفول توم زام نخا ازماتكا او مسرع اثينا مالتي اجي عروغي ناي قال عروغي قال مل بمسرع تتمهرو تريفو سناي تمهراي قزيز زنبرة تريفو بعركنات بعدي كأمنا كازخئل نعود سرع السيل مالتي نتي بسبعان لستن قال خب جبها وكتاب تملالي سوم كستايز قبرونا مالتي سلذي تدقى الداخيمو ويتي ناي مفللاي مزيو دحريو of course positive nagarat allo mobilize magbariu gen et mobilization bena imelka ilka kha site gowro malati moldat ustaik gowren khil ara rayna be mezhafka kemlesi abshan chatamitintis anklten bzaaba kemzin kongolso tsena hna bahriyatin tiran isias komun bzaaba mabal gerli ertras fihka tintin kalakha abtuwan malat bzu hisab ابسم ايتنا ورل وانيو كابتي ابيرترا زنجر زنبر تاريخ دما ازيز تفله ويون عاويل كازي قلت زنبر صحفي خصيفكا بتوصاب ذا مصحف قديم كان ايرتراويان متنققتا كمزي ويسل بلو ذبهال مالت غير كان ايركا قدمتنا يوجل 10 تاع مجتمع صار من دحري بايرترا معبل بوليتيكاوي هواهو سمع ازرخبكا خوين دوس معكان يرفت وان بدحري وخ كما يتريو أبتو وان تدفيركا كوم عينت سباتا بسميعت كلو مصحفكا كما يمثل نيرو تي صحفكا أبتو وان تي تقبل النتو تقبل النتو كوا تي تقبلو وحود تي زي كبولها حجي تقبلو كخون زخيل نتريتو بزح يمالتي شعو زي كبولو باكا زي إيلو زأمن اللو مالتيو قن كابناي حلوف قعزوتاتن بحريات سرهات النائي سياس تبقى جيسوسي
እቲ ዝፈልጦ ብሕልፍቲ ብድሕሪት ዝተረፈ ውድባት ማለት እዩ። ኣብነት ብሰውራዊ ባይቶ ነይረ ማለት እዩ። ዝኩሉ ዘመን ድሕሪ 82 ብዙሕ ስኽፍታይ ነይርዎ ማለት እዩ። ናይ ሓደ ሰብ ኣይኮነን እቲ ዊስል ብሎዊን እቲ ውድብሲ ዊስል ብሎው ገብር ነይሩ። ኣዋጃት የውፅእ ነይሩ ማለት እዩ ሽዑ። እዚ መንገዲ ዝስ ሎሚ ኮይና ምዕሩይ መንገዲ ክንጅምር ዘለና ሎሚ መንገድን ተተጋጊና እንደገና ንውሕ ግዜ ክፍታይ ክንገብር ኢና ዝብል ኣዋጃት ወፅ ነይሩ ማለት እዩ። ኣሕመድ ናስር ፅሕፎ ነይሩ፣ ብወፃኢ ቤት ፅሕፈት ስዮም ፅሕፎ ነይሮ ማለት እዩ። ሕጂሲ ብመሪሕነት ኢሳያስ ዝድምደም ቅድም ይፈልጦ ነይሩ ትውድብ ንፈልጦ ነና ማለት እዩ። ፕራይቨት ካምፓኒ ገይርዋ ነዛ ሰልፊ እዚኣ ማለት ነዚሕ ተቃላሳይ ህዝቢ ተቃላሲት ሰልፊ ኢሉ ተፃሕፈ ሽዑ ነይሩ ማለት እዩ። ብ80 ዓመተ ምህረድና እየዋ። ስለዚ ሲ ብዓንቶ ብኡ እቲ ርድኢት ስለ ዝነበረና የ ኣነ እቲ ሳመርና እቲ ስምዒታትና እዩ ማለት እዩ። ሕማቅ እስታይ ንኸይድ ኣለና ኢሳያስ ክጋገ የብሉን ኢሳያስ ከዓ እድሚ ሕጂ ተጋገዮ ዝብል ዝፅሓፍ ኩሉ ማለት እዩ። ሕጂ ብታ ሕቶኻ እንታይ ክውስኸላ እያ ማለት እዩ። እቲ ዊስል ብለዊን ጥራይ ዘይኮነሲ እቲ ኣበጋግሳናስ ከመይ ነይሩ 91 ከምቲ ተበገስናዮ ዶ ክንብገስ ነይሩና ዝብል እውን ክውስኸላ እያ ማለት እዩ። ምስ ትኸይድ ሕጂ እቲ ኣበጋግሳና እቲ ናይ G15 G13 ናይ በርሊን ማኒፌስቶ ትዝክሮ ኢኻ እዚታት 91 ይክመፅእ ነይርዎ 2001 ኣይኮነን 91። ምክንያቱ እቲ ውድባት ከም ዘሎ እንዳፈለጠ የለውን ከምዚ ሕጂ ተቃውሞ የብለይን ዝብል ኢሳያስ የለውን ክብል ኣይነበሮን። ክንደይ ብሕብረተሰብኣዊ ፅልዋን ክንደይ ፖለቲካዊ ዕምቆትን ዝነበሮ ባእታታትን ውድባትን እዩ ማለት ከምኡ ይኽወን ነይሩ። ሕጂ እቲ ድኻም ኣፍኮርስ እቲ ናይ ድኻም ናይ ህዝቢ ይረኣየካ እዩ ማለት እዩ። ግን ኣብ 91 ክትሓምዮ ትኽእል ንህምስ ህዝቢ እቲ ስሩዕ ናይ ህዝባዊ ግንባር እውን ትሓምዮኻ ማለት እዩ። ምክንያቱ ሲ ሕጂ ደኣ እንታይ ሓምሻይ መስርዕን ሻልሻይ መስርዕን ኣበለልና ሕጂ ሪኮንሳይል ንግበር ክብል ክደፍእ ዘይምኽኣሉ የሕዝነካ ማለት እዩ። ተመሊስካ ትጣዓስ ማለት እዩ ብቲ ጉዳይ እጂ እቲ ዊስል ብሎዊን ከዓ 91 ጀሚርካ ሳታፍ ባይታ መፍጣር ይግባእ ነይሩ ማለት እዩ። ምክንያቱ እጂ እቲ ህዝቢ እኮ ክልተ G15 ምስ ተላዕለ ኣሚኖሞ ነይሮም እኮ እዮም G15 ህዝብስ ነዚ ይቅበሉን እዩ። ተጋዳላይ ናይ ህዝባዊ ግንባር ከዓ ነዚ ኣይቅበሉን እዩ ማለት ድላይ ክገብር እየ ንዝብል ሰብ ኣይሰምዓኩም እየ ንዝብል ኣይቅበሎን እዩ ንሱ ዩ ክሰዓር ዝብል ነይሩ። ንሕና ካኸው ንብል ነርና 91 እንታይ ንብል ነርና ተጋዳላይ ናይ ህዝባዊ ግንባር ህዝብና ኣይቅበሎን እዩ ማለት እዩ። ሕጂስ ክትዕ እዚ በበይኑ ክገብሮ ምስ ጀመረ ወላ ሲቪካዊ ማሕበር ወላ ውድብ ወላ ነፃ ፕሬስ ወላ ዘይብሉ ባይቶ ኣቑመ ይብል ህዝብኻ ይቕበል ማለት እዩ። ይጥምት ባንዴራ ገይረ ይብል ብይጥምት እቲ ባይቶ ንርእሱ ናይ ተሓደ ውድብን ንሱ ሳይ ዝገበሮን እዩ ማለት እዩ። ቁሩብ ተሳትፎ ኣለወላ ብኖሚናል ከምቲ ኢትዮጵያ ዝገበረቶ ኮ ኮንፈረንስ ገይሮም ወላ ዘይሰለጦም እንተኾነ ተስዓዶ ገለዶ ውድባትን ሸነኻትን ኣኪቦም ኮዮም ኮንፈረንስ ሓዳስ ኢትዮጵያ ንጀምር ዝበሉ ማለት እዩ። ሕጂ ንሕና ከ ኣይገበርናን ነጻሊ እዩ ማለት እዩ። ከምቲ ኣብ መርዖኦ ማይ ትኺዱ ኣብ ቀብሮ ማይ ትኺዱ ዝብል ባህሊ ናይ ኣንድነት እንደገና ኣይገደፈናን ኣሎ ክሳብ ሕጂ ወላ ተቃውሞና ወላ ውድብና ወላ መንግስትና ማለት እዩ። ራይት መልሰካ ምናልባት ናብ ኢሳያስ ሕጂ እውን ከብለካ ናይ ብሓቂ እንታይ ኣብ ውሽጡስ እንታይ ነይሩ ወኢልካ ተሓስብ ምዝ ኩነታት ኣጋጢሙ ዘሎ ኣገናዚብካ ክትሪኦ ከለካ እንታይ ዕላማ እዩ ሒዙ ተበጊሱ ነይሩ? ገሊኦም እንታይ ዝብሉ ኣለዉ ምስ ኢትዮጵያ ወይ እዚ ትግራይ ትግርኝ ዝብል ኣረኣያ እውን ኣብ ውሽጡስ ነይርዎ ክኸውን ይኽእል እዩ። ንህዝቢ ኤርትራ ዋላ ሓንቲ ክስታየበሎን ዓብ ስልጣን ጥሙሕ እዩ ነይርዎ እምበር ናይ ብሓቂ ንህዝቢ ኤርትራ ተገዲሱ ዝተቃለሰ ሰብ እውን ኣይኮነን ዝበሃል ኣሎ። እዚ ኩሉ ኩነታት ብቀረባ እውን ትፈልጦ ስለ ዝኾንካ ኣገናዚብካ ምዝ ሕጂ ዝፍጠር ዘሎ ብኤርትራ ርኢኻ እንታይ ካ ትጉምጉሞን ኢሳያስ እንታይ ዕላማ ሒዙ እዩ ዝኩሉ ተጓዒዙ ዝኩሉ ዓመታት ክሳብ ሕጂ?
መቼም ክሳብ ሐጅ ነበርን ስረዶ አኔ ጽቡቅ አለሁ ይሉ ጽቡቅ ክገብር እንዳ ሐሰበ ዝገብሮ ዘሎ ሕማቅ እየ ዝብል ማለት እዩ። ኢሳያስ ማለት ወላ የውሃ ቀትል ቃኞ ስቴሽን እንታተወ ወላ ብረት እንተወሰደ ክዕሪ እሞ ነፃ ሃገር ከውፅእ ዝብል እዩ ዝነበረ ኮይኑ እዩ ትስማዓኒ ማለት እዩ። ምክንያቱ ወላ ካብ ኣስመራ ከይዶም ሽማግሌታት በቃ ሕጂ ገለ ክንገብር ኢና ዝናፅነት ዝበሃል ግደፍ ምስ በልዎ ሰብዓን ክልተን ማለት እዩ ሓደን ሰብዓን ክልተን እዚ ኣብ ዘረባ ዝኣቲ ኮነን ናፅነት ኤርትራ ዝበለ ማለት እዩ። ሕጂ ሲ እቲ ሃገራውነቱ ኣይኮነን ኣነ ዝጥርጥሮ፣ ግን እቲ ዓኒድ ምዃኑ እቲ ናተይ መንገዲ ትቆኑዕ ምባሉ እቲ ትምክሕቱ እቲ ንሕና ንሶምን ውን ትብል ኤክስፕሎይት ምግባሩ ብጣዕሚ ስታይ ገብረካ ማለት ትምክሕቲ ኣለዎ እዩ ማለት እዩ። ይሓብኦ እዩ ፅቦ ገይሩ፣ ግን ትምክሕቲ ነቲ ሰዓቢኡ እውን ምሂርዎ እዩ ማለት እዩ። ንዕቀት ናይ ካልእ ሸነኻት ኣበይ ክበፅሒ ኢሎም ብ80ን ሓደን 80ን ክልተን ሲ ናይ ምሉእ ውድብ ኤርትራ ውድብ ከጥፉእ እንከሎ ካብ ቃልሲ ኤርትራ ድሕሪኡ ተመሊሱ ገለ ክሪኮንሳይል ክገብር ክንደይ ቃልሲ የካይድ ነይሩ ማለት እዩ። ስማው እንተዘይኮይኑ ከምዘይ ዘለይ ከርእየካ ዝነበረ እቲ ጥሙሕ ናይ መሪሕነት ኣለዎ እዩ። ኢትዮጵያ ትኹን ወላ ሆርን ኦፍ ኣፍሪካ ትኹን ንሳውን ጥምታ ነይሩ እዩ ኮይኑ እዩ ዝረአየካ ማለት እዩ ሕጂ። ምክንያቱ ናይ ኢትዮጵያ ጎብለል ክኸውን ዘሊ ነይሩ ዝበሃል ሓቅነት ክህልዎ ክእል እዩ። ኣምቢሽስ ሰብ እዩ። ግን እቲ ንኤርትራስ ናተይ ከዋፅ ክእል እዩ ዝብል ዕግበት ዳኣ እምበር ካልኦት ፀጥታ ናይ ኢትዮጵያ ኣዋፊሮሞ ገለ ዝብል ገና ክምርመር ዘለዎ ኮይኑ ዝወስዳኒ እቲ ክስታይ ክመልሰካ ኣሕመድ ናስር ኣብ 2014 ኣብ ዝዕረፈሉ እዋን ኣብ ዝገበርካዮ መደረ መዓልቲ ንኣዳኻ ይትምፃእ ዝብል ምስላ ብምምሳል ኣሕመድ ናስር ከይሞተ ዝተናኣደ መራሒ ጌርካ ኢኻ ገሊፅካዮ። ኤርትራ ከም ኣሕመድ ናስር ዝበሉ ኣብ ውሽጢ ህዝባዊ ግንባር ይኹን ኣብ ተጋድሎ ሓርነት ኤርትራ ንሃገር ክመርሑ ዝኽእሉ ኣለው ኢልካ ተኣምኖም እስከ ገለገለ ግለፀልና ማለት ስሳቶም ነይሮም ተዝኸውን ሲ ህዝቢ ኤርትራስ ኣብ ረሃዋ መሃለወ ኢልካ ትጠቕሶም እስከ ሕልፍሕልፍ ኢልካ ግለፀሊ ከም በዓል ኣሕመድ ናስር? ወል በዓል ኣሕመድ ናስር ሃገራውያን ንኩሉ ክጥር ንኹ ዝደልዩ ናይ ኩሉ ስታይት ድኽመታት ናይ ሕብረሰብ ዝፈልጡ ከኣልይዎ ከዓ ማለት ክፅንክምዎ ዝደልዩ ዓይነት ሰብ እዩ ማለት እዩ። ሕጂ ከምኡ ሬርዮም ኣብ ተቃውሞ ክህሉ ኣለው ኣፍኮርስ ኣለው ብሕልፊ ያነ ዝፈልጦም ማለት ብዙሓት እዮም ማለት እዩ። ካብ ወገን ናይ መንግስቲ ዝኾኑ ኣሕዋትና እውን ብልዕሊ ኩሎም ማለት ተፃዋርነት ገለ ንኣብነት በዓል ሃይለ ድርዕ እየ ዝኣመን ማለት ሃይለ ድርዕ ሲ ምናልባት ጌጋታት ወ ትገብር ቋንቋ ናይ እሳያስ ምዝራብ ገለ ይሕውስ ነይሩ። ዝተረፈ ካብቶም መራሕቲ ኢኻ ክትብሎ ትኽእል ወይ ካእቲ ባህሪ ናይቲ ሰብቲ ከምኡ ዓይነቶም እውን ከባቢኡ ዝነበሩ ነይሩ እዩ ማለት እዩ። ድርዕ እንታይ ኢሉ መስለካ ብ80ያታት መወዳእታ 80ያታት ንሓደ ሌዮኔል ክሊፍ ዝበሃል እንግሊዛዊ ምሁርሲ ኢንተርቪው ከግብሮ ከሎ ኣነ ሕጂ ዝፍርሐ የብልናን ሕጂ ነፃ ክንወፅእ ኢና ኢልዎ ማለት እዩ። ግን ዘፍርሓኒ ዘሎ ብኢፒኤልኤፍ ዝመፅእ ትግርኛ ሾቪኒዝም ይብሎ ማለት ኮርስ ኣብቲ ካልእ ኮሚኒዝም ኣይነበረን ትምክሕቲ ይነበረን ብኩሉ ሸነኻት ንምባል ኣይኮነን። ግን እቲ ምርዳእ ናይ ወይ ከዓ ክጥንቀቕ ምድላይ ናይ ድርዕ ብዙ ይበፅሕ ማለት እዩ። ኣሕመድ ናስር ከምኡ ዓይነት እዩ ስታይ ማለት እዩ። ንሕና እዚ ክንመስል የብልናን ዝብል ርእቶ ነይርዎ እዩ ማለት እዩ ኣሕመድ ናስር። ነቲ ሕብረተሰብ ብፈልጦ ሓልዮት ከዓ ናይ ሓድነት ነይርዎ። ሕጂ ካብ ህዝባዊ ግንባር እውን ምናልባት ንስኻ ትፈልጦም ካልኦት ዝፈልጥዎም ክሓስብሎም ዝኽእሉ ሰባት ነይሮም። ኣንፎርችነትሊ ከም ፖልፖት ከም ሂትለር ከም ገለኮ ኣብ ሕብረተሰባት ብዙሕ ስታዮም ሮል እዮም ዝፃወቱ ማለት እዩ። ኢሳያስ ከዓ ካብኦም ሓደ እዩ ማለት ገለገለ ካራክተርስ ናቶም ኣለዎ። እቲ ኣካይድኡ፣ እቲ ንዕቀቱ፣ እቲ ምንጻጉ ንብፆቱ ከይተረፈ ንበዓል ድርዕ ኣብ ፕሪዝን ክሞቱ ዝገብር ማለት እዩ። ብዓንቶ ብኡ ኸ ንበዓል ሙሴ ኣትሊስት ብገለ ክሕልፈሎም ዝኽእል ክምህሮም ዝኽእል ክኣስሮም ዝኽእል
ዝገብሮ ዝነበረስ ብዙሕ ስታይ ገብረካይ ማለት እዩ ከምዚ ሳዲዝም ዲ ዘለዎ ክፅናዕ ኢለካኒ ኣለዎ እዩ ማለቶም ዝፈልጡ ሲ ገና ክፅናዕ ዘለዎ ባህሪ እዩ ግን ኣነ ብዝፈልጦ ኢሳያስ ጎዲእና እቶም ክገብሩ ዝኽእሉ ከዓኒ ክዕወት ዘይምኽኣሎም ከዓ የሕዝነካ ማለት እዩ ንኣብነት በዓል ድርዕ ሲ ወይ ድርዕ ዝመስል ባህሪ ዝነበሮም ሰባት ኣይተሳእኑን ግን ንሶም ክስዕሩ ዘይምኽኣሎም ከዓ የጉየካ ማለት የሕዝነካ ራይ ናብዚ ዘለናይ ኩነታት እሞ ክንመልሰካ ነዊሕ እዩ ብዙሕ ከነዕልል ምፈተኹ ናብዚ ዘለናይ ኩነታት ክንምለስ ተቃውሞ ኣሎ ብፍላይ ከምዝናታትኩም ዓበይቲ ከማካትኩም ዝኣመሰሉ ዝመርሕዎ ውድባት ኣሎ ከምዚ ሰልፊ ህዝቢ ኤርትራ ዝበለ ግን ምስቲ ዘሎ ጀነሬሽን ምስ ዘሎ መንእሰይ ክትተኣሳሰሩ ዘይምክኣል ዘሎ ኮይኑ ይስምዓኒ ወይ እቲ መንእሰይ ከንብበኩም ዘይከኣል ወይ ስኹም ዲኹም ከተንብቦ ዘይከኣልኩም እንታይ ትጋግ ዝፍጠር ዘሎ መቸም እቲ ወለዶታት ፀገም ኣለዎ ዩ ኩሉ ግዜ ወላ ናይ ስሳታት ንብል ፀኒሕና ሰ እቲ ናይ ስሳታት ሓምሳታት ዝነበረ ሓስሳታት ዝመፀ እድሪስ ሓመድ ኣድም ወልዳ ወልደ ማርያም እብራሂም ሱልጣን ከይተረፉ ከመይ ዝበሉ መራሕትን ነዚ ኣይደንቲቲ ናይ ኤርትራን ዘምፅ እዮም ብኣና ግን ዋጋ ስኢኖም ነይሮም ማለት እዩ በቲ ወለዶና በቃ ብሓድሽ ህዋህዋትና ክላ እዚኣቶም መዓል እብራሂም ሱልጣን መዓል ወልደ ኣብ ድሑር ክስታ ይርኢቶም በቃ ብላዕሊ ላዕሊ ኻ እብራሂም ወልዳ ወልደ ማርያም ገለ ትብል እምበር ኣይቅበሎምን ነይሩ ላዕለዋይ መሪሕነት ወዘተ ማለት እዩ እቲ ምስ ኩሉ ጌጎኦም ጠቢቕካ መሰጋገር ክስታይ ከይደልኻ ምንጻግ ነይሩ ናይ ሕጂ ካብኡ ዝፍለ ኣይኮነን እቲ ወለዶ ውፅዕ ወለዘ እዩ ዝያዳ ተወፅዐ እቲ ናይ ሕጂ ብኩሉ መንገድታቱ ማለት እዩ ኣብ ሓድሽ ሃለዋት ኣትዩ ረህዋ ክረክብ ዝፅበ ዝነበረ ረህዋ ብዘይብሉ ትምህርቲ ብዘይብሉ ስራሕ ዘይብሉ እተሓረመ ወለዶ እዩ ብሓፈሽኡ ስለዚ ሲ ነቲ መንግስትን ነቲ ወለዶ ዝሓለፈ ወለዶን ተቃወማይ ድዩ ብመንግስቱ ዘሎ ብዘየገድስ ንክልቲኡ ወፂዕና ባህላ እዩ ማለት እዩ ታሪክ ወፂዕዎ ኣሎ እቲ ወለዶ ማለት እዩ ናይ ኢሳያስ መሪሕነት ዘምፅኦ ፍሽለት ንኩላትና ለኪምና እዩ ዘሎ ስለዚ ሲ እቲ ናይ ቃልሲ ዝነበረ ወለዶ ናተይ ኣብ ታሪክ ኣብ ዝገበሮ ዓብ ከሎ ሕጂ ክገብሮ ዝኽእል ነቲ ሓድሽ ወለዶ ከም ዝወርስ እንተ ዝገብር እዩ ማለት እዩ ግን እቲ ወለዶ እቲ ንዕ እውን ኣይቅበሎን እዩ ኣይ ርሒቕ ወይ ዘሎ ክሳብ ሕጂ ማለት እዩ እዚ ዘይስገር ኣይኮነን ምክንያቱ ክስገር እንድዩ እቲ ወለዶ እቲ ከዓ ናቲ እቲ መጻኢ እምበር ናይቲ ዝነበረ ወለዶ እውን ኣይኮነን ንሱ እቲ ንብሎ ዘለና ወለዶ እንታይ ይሰምዕ ኣሎ ካብ ገዝኡ ካብ ኣሕዋቱ ካብ ስድሩኡ ክላእ ስራሕካ ግበር መንገዲኻ ርአ ብዝኾነ እዚ ንዓይ እውን ኣይጠቐመን እዚ ቃልሲ እዚ ዝሓለፈ ሃለዋት ኣብ ምንታይ በፂሑ እያኻ እንታይ በፂሑ ቦኻ እዩ እቲ ንሱ ዝሰምዖ ስለዚ ኣብ ክንዲ እቲ ናይ ስሳታት ናይ ሶሻሊስት ዓለም ናይ ሊበሬሽን ሙቭመንት ግዜ ዘይኮነስ ናይ ነፍስኻ ርአ ህደም ካብ ርሓቅ ካብ ፖለቲካ እዩ ስለዚ ፖለቲካ ክቐርብ ኣይከኣለን ዝበለናዮ በየነቲ ውድባት ሕጂ ናይ ህልኽ ነገራት እንተዘይኮይኑ ከውርስ ድልየት ኣለዎ ግን ወራሲ እውን ኣይረኸበን ኣሎ ማለት እዩ ራይ ኣቶ ወልደ የሱስ ዓማር ሰፊሒ ዘዕላልና ናይ መወዳእታ ሓንቲ ሕቶ ካሓተካየ እንታይ እዩ ተስፋ ንኤርትራ ማለት እዚ ኩሉ ዓመታት 56 ዓመታት ኣብቲ ቃልሲ ለኻስኻ ካልኦት ብፆትካ እውን ገምጋም እውን ኣለካ ምዝ ኩሉ ዝተሓልፈ ዚ ዘለናዮ መድረኽ ደው ኢልካ ክትሪኦ ከለኻ መጻኢ ፖለቲካዊ ኩነታት ኤርትራን ከባቢኡን ከመይ ዝመስል እስኪ ሓፈሻዊ ገምጋም ካህበኒ እቲ ገምጋም ማለት ናይ ኤርትራ ሓደ ግዜ ኣይደንቲቲ ኤርትራዊ ኣይደንቲቲ ኣሎን ድዩ ኣብኡት ዝበፅሑካ የብሉን ክቕፅል እዩ ከዓ ማለት እዩ ኤርትራዊ ሲ ምስ ሆርን ኦፍ ኣፍሪካ ፌደሬሽን ገይሩ ድዩ ፕሮቪንስ ናቱ ኮይኑ ድዩ ከባ እቲ ቀጻልነት እቲ ኤርትራዊ ኣይደንቲቲ ኣሎ እዩ ማለት እዩ ሶቨረን ኤርትራ እንደገና ክልተዓብየሉን ክትመሓየሸሉን ትኽእልካ ኣሎ እዩ ማለት እዩ ስለዚ ሲ ኢትዮጵያ ኣንፎርቹነትሊ ብሕማቅ ሃለዋት ኣላ ክዕሪ ከዓ ንጥቕምና እዩ ማለት እዩ ንጥቕሚ ኤርትራ ንጥቕሚ ካልእን ኣይኮነን ኢትዮጵያ ኣብቲ ከባቢ ክትዕሪ ኣለዋ እቲ ዝመፅእ ስርዓት ኣብ ኢትዮጵያ ንኣብነት ሓደ ሕማቅ እንተኮይኑ
እንደገና በህማ ኩነታት ከተወና ኸሊ ማለት ምትህልላህ ዲዝባል ምትህልላህ ከተወና ኸሊ ንዝመጽ ዘሎ እሱ ኸይከውን ሞቲ እቲ ሾቪኒስት ኃይልታት ናይ ኢትዮጵያ ባህርዶ ወደብዶ እንዳበለ ንኤርትራ መልታብ ውግእ ዘእቱ ክመጽእ ኽእል እንድዩ ንሱ ኸይመጽእ ተስፋ ንገብር ናይ ኢትዮጵያ ሳይክ ብጽቡቕ ክደምደም ንሱ እንድሕር ድሓን ተደምዲሙ እቲ ውግኣት እውን እንተተሪፉ ግን እዚ ስርዓት እዚ ብረታዊ ቃልሲ 30 ዓመት ወሲዱ እጅኻ ነዚ ዲሞክራቲክ ምልውዋጥ ከዓ 30 ዓመት ቀሪብ ኣሎ ማለት እዩ ሕማቅ ፅቡቅ ከይርአና ኣብ ዲሞክራቲክ ስቴት ከይገበርና ቁዋም ዘይብላ ሃገር ሒዝና 30 ዓመት ከዓ ክንቐርብ ኣለና ማለት እዩ እሞ ሕጂ መንእሰይ ኮነ እቲ ዓብኡ ልቢ ክዕቢ ኣለዎ እዩ ማለት ሕጂ ኾነ ኣይካይዳናሲ ይፀበቐን ፀኒሑ ወላ ብሓንሳብ ምስራሕ እቲ ተቃወሞ ትሕልዎ ዘይግባአካ ባህልታትን ታሪኻትን ዝነበረካ ክስታይ ብኡተ ተቐይዱ ክቐፅል እየብሉን ካብዚ ክወፅእ መቸም ቃል ፃዕሪ ገብር ኣሎ እዩ ግን ዝያዳ ፃዕሩ ገይሩ እሱ ኣላይ መንገዲ ክሕዝ ይግብኦ ማለት እዩ ክሕዝ ከዓ ዝጀመረ ኮይኑ እዩ ዝረአየኒ ልቢ ገይሩሎ ማለት እዩ እቲ ጉዳያት መንእሰይ እውን ልቢ ክገብር እዩ ምግባር እውን ጀሚሩ ኣሎ እቲ ብከተማታት ብግሎባዊ ምንቅስቃሳት ዝብሎ ዘሎኮ ቀሊል ኣይኮነን ማለት እዩ ዘይፀንሐ እዩ ብወገንና እተሪኢኻዮ እቲ ናይ ተቃውሞ በየነ ዘይነበረ ማለት ለውጢ የድሊ እዩ ከይበለ ዝነብር ዝነበረ ኣብ ለውጢ የድልየና እዩ ምባል በፂሕና ኢና ዘለና እቲ ኩነታት ከም ኤርትራ ኣብ ሓድሽ ኩነታት ኣብ ምስግጋር ኢና ዘለና ማለት እዩ ትም ኢሉ ክሳብ ዝመፅእ ደኣ ኣይረኣየካን እምበር ኣብ ፀልማት ኣይኮንናን ዘለና ኣይ ቲንክ ኣብቲ ትሬሽሆልድ ናይ ለውጢ ናይ ሓድሽ ሃለዋት ኢና ዘለና ናይ ኢትዮጵያን ናይ ሱዳንን ኩነታት ከየበላሽወና ናይቲ ልዕል ከባቢና ከይበላሽ ትፈርሒ ኢኻ ማለት እዩ እሱ ፀልወካ እዩ ስተተዓርዩ ግን ብሩህ መጻኢ እየ ዝርኢ ጥራይ ምቅላስ እዩ ዘለና ኣምላካ ራይ ኣቶ ወልደ የሱስ ዓማር ሕጂ እውን ደጊመ መስግነካ ስለቲ ሃብታም ተመክሮ ንሰማዕትና ንዓይነት ስለ ዘካፈልካና ኣብ መጻኢ እውን ብካልእ ኣጋጣሚ ይራኽበና ኸውን ይቐኒየለይ ኣነ እውን ካብ ኣስመራ ኢንተርቪው ክንገብር ካ ተስፋ ገብር ማለት ሜልቦርን ኮንካ ንሕና ኣስመራ ኮይና እዚ ይቐኒየለይ በየነ ይቐኒየለይ ኤስቢኤስ ትግርኛ ብምስማዕ ዓጊብኩም ዶ